ዘተሰብሃ ስቡሃ ዘተሰብሃ ስቡሃ ዘተሰብሃ ስቡሃ ዘተሰብሃ አንስት አንከራ አንስት አንከራ አንስት አንከራ አንስት አንከራ ትንሣኤሁ ነገራ አንስት አንከራ ትንሣኤሁ ነገራ አንስት አንከራ ትንሣኤሁ ነገራ አንስት አንከራ ትንሣኤሁ ነገራ አንስት አንከራ በደሙ ክቡር ክቡር ቤዘወነ በደሙ ክቡር ክቡር ቤዘወነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ አኮበ ወርቅ ኃላፊ ዘተሳየጠነ ትንሣኤከ ለእለ ሰላም ተኸታተልቲ ናይዚ ቻነል ከመይ ትኾኑ ሰናይ ክትኮኑ ናይ ወትሮ ትምኒትናን ባህግናን እዩ መጀመርያ ርሑስ በዓለ ልደት ንኩልኩም ኣመንቲ ክርስትና ኣብ ውሽጥን ኣብ ግዳምን ዘለኹም ከምኡውን ንብሙሉ ህዝቢ ኤርትራ ሓደ ዓቢ በዓል ናይ ኤርትራ ስለ ዝኾነ ብምክንያት በዓለ ልደት ርሑስ በዓል ክብለኩም ይፈቱ እወ እታ መዝሙር ሰማዕኩማ ናይ ትንሣኤ እያ ነይራ ግን ናይ ልደት ስለ ዘይረኸብኩ መታ ዘላትኒ ካብ ናይ ዓለም ቁርብ ናይ መንፈሳዊ እንተኸፈትና ኢለ መቸም እቶም ትፈልጡ ፈሊጥኩም ኣለኹም እቶም ዘይትፈልጡ ግን ንሰብሖ ኣብ ኩሉ እውን ክትብሎ ትኽእል እዩ ተኻለ ግን ናይ ትንሣኤ ብርግፅ ብዝኾነ ከምዛ ንሪኣ ዘለና እቲ ኩነታት ካብ ግዜ ናብ ግዜ ስለ ዝቀያየር ዘሎ ናይ ልደት ፍሉይ መደብ ክንገብር ኣይኮናን ሎሚ እምበኣር መጀመርያ በቲ ንዓለም ምሉእ ዘዛርብ ዘሎ ኣርእስቲ እሞ ክንጅምር ናይ ቬኔዙዌላ ፕሬዚደንት እንታይ ኮነ Please like Guboru, share Guboru, Ritokum Hasapum Grefu. Let's go. Donald Trump is not your typical politician. His speeches are different, his policies are different, his style is different, and turns out even his regime changes are different. 3 days ago, Trump attacked Venezuela. The US military captured Venezuelan President Nicolas Maduro and his wife, yet Maduro's regime remains intact. His deputy has taken over as interim president, his ministers are still in power, his military is still united. It's just Maduro who's been ousted. Like I ሕጂ እንታይ ትብላላ ኣጀማምራናታ ዶናልድ ትራምፕ ካብ ካልኦት መራሕቲ ብኩሉ መንገዲ ዝተፈለየ እዩ ካብ መራሕቲ ናይ ኣሜሪካ ወላ እውን ካብ መራሕቲ ናይ ዓለም ኣዝዩ ዝተፈለየ መራሒ እዩ ኣካይዳናቱ ኣዘራርባናቱ ኣፈፃፅማ ናይ ዕላማታቱ ብኩሉ ዝተፈለየ መራሒ እዩ ወላ እውን እቲ ሬጂም ቼንጅ ኣገባብራናቱ ካብቶም ቅድሚኡ ዝነበሩ መራሕቲ ዝተፈለየ እዩ ነዚ መራሒ ናይ ቬኔዙዌላ ወሲዱ ኣብ ኣሜሪካ ንመጀመርያ ኣብ ቤት ፍርዲ ቀሪቡ ኣነ ገበነኛ ይኮንኩም ብምባል ቃሉ ይብላ ኣብቲ ቤት ፍርዲ ብግምጣሉ እታ ንሱ ዘመሓደራ ዝነበረት ሃገር ብምክትል ፕሬዚደንት ዝነበረት ትመሓደር ኣላ እቲ ጉዳይ ድማ እንታይ ምዃኑ ብዙሕ ኣይበርሀን ኣሎ ድሮ ምስ ራሽያን ቻይናን እውን ትራኸብ ከም ዘላ እዩ ዝንገር ዘሎ እተ ቫይስ ፕሬዚደንት ብርግፅ ኣሜሪካ ቁፅፅር ከም ዘለዋ እዩ ዝንገር ዘሎ ድሮ እቲ ነዳዲ ንኣሜሪካ ከይተረዳድዮም ኣለዉ ይበሃል ኣሎ ዶናልድ ትራምፕ ባዕሉ ፅሒፍ ኣሎ ግን ዳርጋ ንመብዛሕትኡ ድንግርግር ዝበለ ኩነታት ኢና ንርኢ ዘለና ኤኒዌይ ዶናልድ ቬኔዙዌላ ናብ ቤት ፍርዲ ቀሪቡ ኣብ ዝዛረበሉ ዘሎ ዓለም ምሉእ ግን ኣሜሪካ ብዝገበረቶ ኩነታት እዩ ትዛረብ ዘሎ እቲ ቀንዲ ዘገርም ኮይኑ ዘሎ ዶናልድ ትራምፕ በዚ ጠጠው ክብል ከም ዘይኮነ እንታይ ዳ ክቅፅል ምዃኑ ነጊሩ ኣሎ ካልኦት ዕላማታት ከም ዘለዎ ስለዚ ዳርጋ ኣብዚ እዋን እዚ ኩሉ ኣብ ተፋጠጥ እያ ዘላ ምክንያቱ ዶናልድ ትራምፕ ዕዉት ዝኾነ ስርሒት ገይሩ ንሓደ መራሒ ናይ ሃገር ስሒቡ ኣውፅዩ ዝኾነ ይኹን ኮንሲኮንስ ኣይመፅኦን ብውሽጢ ዓዲ ይኹን ብዓለም ደረጃ ዝኾነ ይኹን ግብረ መልሲ ሕማቕ የለን ኩላ ዋሓሒት ኣታትም ኢላ ገሊኣ ደጊፋቶ እታ ዝተቃወመቶ ድማ ትገብሮ ትኽእል ነገር የለን ስለዚ
كالن نخيدقم ويون كاوز قد نخيقبر انتاي كل كله خل دونالد ترامب يا تملسي ولا حنت ولا حنتي كل كله زخلي يلا تشاينا يكون روسيا اوروبا حبرت يكون يونايتد نيشنز كده كينو زربا ولا حنت خقبروي كالو انت رايدي كونسي ام نفسهم كيما تصوم يفرلو كريكم يا سلام تايكم نبلا لنا بفلاي نبي اوروبا عبرت تارجت جوري خيد كم زلو يزنقر زلو بس كان بيت فردم سكر بنتاي ترخيدو ترايرينا هنحل. He was transported from a jail in Manhattan to the courthouse. Dozens of protesters had gathered outside, some who opposed Maduro and some who questioned the US attack. Wearing a blue and orange jail shirt, also had large band-aid courtrooms. All we have to identify themselves. He also asked them to state their plea. Are they guilty or not? Both Maduro and his wife pleaded not guilty. I am Nicolas Maduro. I am president of the Republic of Venezuela, and I am here kidnapped since January 3rd. I was captured from my home in Caracas, Venezuela. I am innocent. I am not guilty. I am a decent man. I am still president of my country. كم تري ودا لهم نيكولا مادورو أبيت فردنا أمريكا نيويورك غريبو أنا كاب هجري مرحنا هجري زلقية كاب هجري تجوية وسيدة مروخنا كويناتي كاب هجري وسيدة زخلو قبل علي تغير زلو كسدما بوز قصص بايكون I'm not guilty بلالو سلزي أتي كسناتي أي قبلوني بلالو سلزي guilty عند حريلكا تمسرح already جنت جبان كاسلة عمان كالو تمسرح كلاتف guilty كون أنا نتي تخصصون زلوا ما يقبلون عند حيل كاغن تي تقتلنيا حقاو مسرح يقتل مالتيو مهنياتو طبقاناتو قالك كاب زراخبكو طبقاني مادورو حيزو زلو ني جوليان اساج نايزي ويكليكس زوص زنبر حبريتا امريكا اكستراديكت جرا وسيدا ناي هيوتو مقطعات خد قبرو مهنياتو ناي منغستي مستير زك علعيو زبل كسس لزنبري ني جوليان اساج تخراخيرو زد حاني طبقايو نيكولا مادورو خوين زلو سلازي maybe I don't know the justice system in America when it comes to politics كمزي ولاون بزح دراما زمسل ነገር አለው ወዙ ኩነታት ብዙሕ ነገራት አሉ ዘይበርሐልና ምስ ጉዳይዚ ዳይክ ገለገለ አሜሪካውያን እታ አገባብ ማዱሮ ዝተወሰደሉስ ድራማ ይድመስል ኢሎም ወረግ ሕልፍ ሓሊፎም ገሊዮምሲ እዚ ጉዳይዚ ሆሊውድ ፊልሚ ካብ ፊልም ብምንታይ ክንፈልዮ ንኽእል ኢሎም ናለው ሓቆም እዮም እዚ ረይዎ ልክ ድሕሪ ሕጂ እንታይ ክንገብር ኢና ሆሊውድ ንርኢ ኢሎሞ ሆሊውድ በአካል ሪናይና ሕጂ ብኣብ ሪያሊቲ ክፍፀም ሪናይና ይብሉ ስለዚ ንሱ ማዱሮ ገለመለ ረይዎ ልክ ከምዚ ኣትሪብዋ ዘለኹም ኣብ ሆሊውድ እቲ ዝተሓዝ መጀመርያ ከምዚ ኢሉ ይኸይድ እናሓሰበ ከሎ ከምዚ ኢሉ በቃ ሲነ በቃ ዲስተንትን በያዮም ሰሪሖም ኣብርግፅ እንደን ከምዚ ኢለ ነፈርቲ ናይ ኣሜሪካ ይመፃ ምስትሪዎ ዘለኹም ጀስት ሆሊውድ እዚ ናይ ሆሊውድ ሲኔማቶግራፊ ዝተገበረ ይትመስል ዝኾነ ተቃውሞ ዘይብሉ ድማ ዕላምኦም ሓሪሞም ክምለሱ ከለው ምናልባት ማዱሮ ሕራይ መፂኹም ውሰዱን ዝበሎም ይመስሉ እምበር ወይ ቶም ጀነራላት ናቱ ሙሉ ብሙሉእ ተሸይጦም ከም ዝነበሩ ኢና ንርኢ ዘለና እንተደየለ ድማ ከም ንሪኦ ዘለና እቲ ጉዳይ ዳርጋ ስቴጅድ ይብልዎ ከምዚ ወላ ሓንቲ ክግበር ከም ዘይክእል ብድራማ ዝተሰርሐ ይድመስል ልክዕ ከምዚ ሆሊውድ በቃ ናይ ፊልሚ ናይ ሆሊውድ ይድመስል እናበሉ ብከምዚ መንገዲ ሰሪሖም ኣለዉ እንታይ ንክንብል ኢና ኢልና there is so many things ኣብዚ ጉዳይ እዚ ንክትርድኦ ቁሩብ ክብድ ዝብለካ ናይ ቬኔዙዌላ ጉዳይ ጥራይ ግን ኣይኮነን ተኣዘራረበ ኮይኑ ዘሎ ካብ ቬኔዙዌላ what is next መጀመርያ ኣብዚ ጉዳይ ቬኔዙዌላ እንተደይ ተቃዊምካኒ ኣብ ቬኔዙዌላ ዝተገበረ ጉዳይ ኣብ ዩናይትድ ኔሽንስ ክዝረብ ከሎ ስምዕዎ Distinguished members of the Security Council, the issue before the Council today is not the character of the government of Venezuela. The issue is whether any member state, by force, coercion, or economic strangulation, has the right to determine Venezuela's political future or to exercise control over its affairs. This question goes directly to Article 2, Section 4 of the United Nations Charter, which prohibits the threat or use of force against the territorial integrity or political independence of any state. The Council must decide whether that prohibition is to be upheld or abandoned. Abandoning it would carry consequences of the gravest kind. Professor Jeffrey Sachs of Security Council ኣብ ዝተገበረ ዋዕላ ብጉዳይ ቬኔዙዌላ እዚ ጉዳይ እዚ ኣብ ቬኔዙዌላ ዝነበረ መንግስቲ ፍትሓዊ ፍትሓዊ ዲሞክራሲያዊ ዲሞክራሲያዊ ብዛዕባ ይኮነን ብዛዕባ እቲ ካራክተር ናቱ ኣይኮነን እዚ
እዚ ጉዳይ እዚ ብዛዕባ ቻርተር ናይ ዩናይትድ ኔሽንስ እዩ ስለዚ ሓንቲ ኣባል ሃገርና ዩኤን ንኻልእ ኣባል ሃገርና ዩኤን ኣብ ልኡላውነታን ግዛታዊ ሓድነታን ኣትያ ብወቅዒ ረጂም ቼንጅ ክትገብር ከላ ብድሕሪ እዚ ድማ ተቐንዲ ሕቶ ዝኸውን እንድሕር ነዘይ ተፍቅዶ ኮንካ እቲ ቻርተር ናይ ዩናይትድ ኔሽንስ ኣርቲክል 2 እምበርዶ ጥቕሚ ኣለዎ ድዩ ድሕሪ ሕጂ እንታይ ይፅልዎ ክኸውን ኣብኡ ዲቤት ክኸውን ዘሎ እምበር ናይ ቬኔዙዌላ መራሒ ኒኮላ ማዱሮ ዲክታተር ዲኔራ ኣይነበረን ገለ እቲ ካልእ እሱ ካልኣይ ደረጃ እዩ እዚ ተገይሩ ዘሎ ግን ብሓፈሻ ዶናልድ ትራምፕ ንሕጊ ናይ ኣሜሪካ ጥሒሱሎ ይብልዎ ስለምንታይ ንከምዚ ዓይነት ኣዋጅ ናይ ኩናት ኮንግረስ ይከፍቅድ ነይርዎ ብኣፍልጦ ወይ እውን ብትእዛዝ ናይ ኮንግረስ ዝተካየደ ነገር ኣይኮነን ስለዚ ንሕጊ ናይ ኣሜሪካ ንኮንስቲቱሽን ናይ ኣሜሪካ ጥሒሱሎ ይብልሎ በቲ ካልእ ድማ ንዓለም ለኻ ንሕጊ ንቻርተር ናይ ዩኤን ድማ ጥሒሱሎ ኦኬ ነዚ ኩሉ ጥሒሱሎ ሶ እንታይ ክትገብር ትኽእል ትሕቶ ናተይ ስለዚ እዚ ትሕቶ ኩሉ ዝግበር ዘሎ ኩሉ ዝበሃል ዘሎ ክውንነት ኣለዎ ሓቂ እዩ ግን ልዕልና ሕጊ ናይ ኣሜሪካ እቲ ዘገርም ሕጂ ልዕልና ሕጊ ናይ ኣሜሪካ ንዓመታት ዝቐፀለ እዩ ነይሩ እቲ ፀገም ግን ንኤውሮጳ ይትንክፍኒ ነይሩ እቲ ቀደም ንኤርትራ ኣብ ጉዳይ ናይ ኤርትራ ልዕልና ናይ ኣሜሪካ ክረአ ከሎ ኣይተገደሱሉን ኣብ ካልኦት ዓለማት ክግበር ከሎ ንኣሽቱ ሃገራት ክግበር ከሎ ኖባዲ ኬርድ ሎሚ ኣብ ነብሶም መፂሉ ዝያዳ ድማ እዚኣ ሓንቲ ነገር እቲ ሬጂም ቼንጅ ዝገበሮም መስምዕዎ ድሕሪኡ ኣብ ዴንማርክ ክንሰግር ኢና ቀንዲ ዲቤት ኣብ ዴንማርክ ኮይኑላ ሕጂ Let me offer some background. Since 1947, the United States foreign policy has repeatedly employed force, covert action, and political manipulation to bring about regime change in other countries. This is a matter of carefully documented historical record. In her book, Covert Regime Change, political scientist Lindsay O'Rourke documents 70 attempted U.S. regime change operations between 1947. ከም ትሪእዎ ዘለኹም እዚ ንሪኦ ዘለና ኣሜሪካ ካብ 1947 ጀሚራ ልዕሊ 70 መራሕቲ ናይ ሃገራት ስርዓት ናይ ምቕያር ረጂም ቼንጅ ገይራ ኣላ ብለኩም ኣሎ ፕሮፌሰር ጀፍሪ ሳክስ ኣብ ሴኪሪቲ ካውንስል ዝበለ እዩ እዚ ዓዲሞ እሞ ኣብ ሴኪሪቲ ካውንስል ነቲ ጉዳይ ኣብ መኽፈቲ ተዛረበ እዩ ስለዚ ልዕሊ 70 መራሕቲ ናይ ዓለም ብናይ ኣሜሪካ ረጂም ቼንጅ ተገይሩሎ man ስለዚ ናይ ቬኔዙዌላ is just another number ድሕሪ ሕጂ ጠጠው ከተብሎ ያ ነዚ ኢልካ ከተዛረብ ድማ ናይ ብሓቂ ዘገርም ምክንያቱ ዶናልድ ትራምፕ ጠጠው ከብሎ ዘይኮነሲ ብዝቐልጠፈ ብዛዕበየ ፍጥነት ክኸይድ ምዃኑ እዩ ምናልባት ንኣሜሪካ ከምዚ ዓይነት ቃላት ክገልፃ ዝኽእል ኣብ ካልእ ግዜ ከምፃልኩም ክፍትነ ሕጂ ኔክስት ስቴፕ ናቶም እንታይ ምዃኑ ኣብ ዝስምዑና እንታይ ክገብሩ ከም ዝኾኑ The Premier of Greenland and the Premier of Denmark and other Danish officials are responding to a Twitter post from your wife, Katie Miller, herself a former Trump White House official, showing Greenland covered with an American flag, saying soon. After that was posted, President Trump repeated the claim that the U.S. needs Greenland for national security reasons. The Danish Prime Minister responded to this in an interview earlier today, as reported by Bloomberg, quote, I believe one should take the American president seriously when he says it wants Greenland, but I will also make it clear that if the U.S. chooses to attack another NATO country militarily, then everything stops, including NATO. ከም ትሪእዎ ዘለኹም ኣብዚ ትሪእዎ ዘለኹም እቲ ስክሪንሻት ዘርእይዎ ዘሎ እዚ ትሪእዎ ዘለኹም እቲ መላጥ ርእሱ ማለት እዩ ስቴፈን ሚለር እዩ ዝበሃል ገለ ካብቶም ቶፕ ኣማኸርቲ ናይ ዶናልድ ትራምፕ እዩ ኣብ ናሽናል ሴኪሪቲ ማለት እዩ ሰበይቱ ንዑ ኣፍቃሪቱ ድያ ሰበይቲ ናቱ ከም ትሪእዎ ዘለኹም ሰበይቱ እያ እዚኣ ንግሪንላንድ ድማ ናይ ኣሜሪካ ባንዴራ ገይራ ሱን ብምባል ፅሒፋቶ ስለዚ እዚ ጉዳይ እዚ ናብ ኤውሮጳ ዝሰግር ምዃኑ ኣብ ቀረባ ግዜ ነዛ ትሪእዋ ዘለኹም ግሪንላንድ ትበሃል ግዛኣት ናይ ዴንማርክ ዝኾነት ኣካል ናይ ኔቶ ማለት እዩ ነዚኣ ንምምጣል ኔክስት ስቴፕ ሳ ምዃና ስለዚ እዚ ጉዳይ እዚ ዳርጋ ንምሉእ ዓለም ዘገረመ ኩነታት ኮይኑ ነዚ ኩነታት ሪኣ ድማ ናይ ፕራይም ሚኒስተር ናይ ዴንማርክ ከም ዝመለሰቶ ናይ ኣሜሪካ መራሕቲ ብዛዕባ ግሪንላንድ ክዛረቡ ከለዉ ሲሪየስ ክንወስድ ዘለና ሂዝ ኖት ጆኪንግ thank you we said that many times ዶናልድ ትራምፕ ጆክ ኣይኮነ ዝገብር ኢልና ኢና it's serious ትላገፁ ምሽ ነይርኩም ሕጂ ሰሓንዋ ኮይኑ ዘሎ እቲ ፀገም ኤውሮጳ ቀደሙን ይፈልጡ ነይሮም እዮም ጥራይ እንታይ ክዋሱ ይመርፁ ነይሮም ስለምንታይ ምናልባት ዶናልድ ትራምፕ ልቡ ሓሳቡን ተቐየረ ዝብል እምበር ሲሪየስ ተኮይኑ ዝገብርዎ የብሎም ዝገብርዎ ከም ዘይብሎም ይድርድኦም ደሎ ሕጂ እቲ መጠንቀቕታ ናይ ንሱ እዚ ዝበሎም ኣብ ስምዑ እቲ ዘረባ ንፁር ዝኾነ እዩ The U.S. is ever going to try to take Greenland by force? Well, let me go back
step, the president has been clear for months now. So I know you're treating this as breaking news. The president has been clear for months now that the United States should be the nation that has Greenland as part of our overall security apparatus. The United Right, but States your wife posted that like hours after the Venezuela operation. ስለዚ ይብላሎ እዚ ጉዳይ እዚ ኮነ ጽሩ እዩ ሓድሽ ነገር ወይ ብሬክ ኒውስ ኣይኮነን ፕሬዚደንት ናይ ኣሜሪካ ዶናልድ ትራምፕ ዳርጋ ንኣዋርሕ ኣነፂሩ ተዛሪብሎ እዛ ጉዳይ ናይ ግሪንላንድ ናይ ኣሜሪካ ናሽናል ሴኩሪቲ ኣገዳሲ ስለ ዝኾነ ንግድን ኣካል ናይ ኣሜሪካ ክትከውን ኣለዋ ኢሉ ኣሎ ናው እንታይ ክመፅእ ክን ኮንሲኮንስ ብኸመይ ክትገብሮ ትኽእል ዝብል ስምዕዎ ናይ ብሓቂ ናይ ኤውሮጳውያን ደሰንበደ ዘረባ እዚ That's why it's newly relevant. No, and I'll talk with you about it for an hour. I think it's a really important conversation. I just wanted to reset, Jake, by making clear that it has been the formal position of the U.S. government since the beginning of this administration, frankly, going back into the previous Trump administration, that Greenland should be part of the United States. The president has been very clear about that. That is the formal position of the U.S. government. Right, but can you say that military action against Greenland is off the table? What do you mean military action against Greenland? The Greenland has a population of 30,000 people, Jake. The real question is, what right does Denmark assert control over Greenland? What is the basis of their territorial claim? What is their basis of having Greenland as a colony of Denmark? كم تريد لهم ندينمارك سي انتاي سلازلوايا بعتر دبله እዚ ጉዳይ እዚ ንነዊሕ እዋን ንጥምቶ ዝነበርናዩ ጥራይ ሕጂ ናብ ፍጻሚኡ ስለ ዝመፅኣና ኢና ንነዊሕ እዋን ዝፈተናዮን ዝሓሰብናዮን እዩ ሕጂ ግን ኣብዚ ክንበፅሕ ኢና እቲ ሕቶ ግን ዴንማርክ ቤናይ ስልጣንን ቤናይ ሓይልን እያ ግሪንላንድ ናተያ ክትብል ይብላ ኣሎ ስለዚ ዴንማርክ እቲ ዝገረመኒ ንዓይ ወላ እውን ብሓይሊ ክንወዛ ኢና እንድሕርና መን ክዋጋኣና ዝኽእል ይብል ብግልፂ እኮ እዩ ናይ ኣሜሪካ መራሕቲ ክሳዕ ክንድዚ ብግልፂ ንኤውሮጳ ዲስሪስፔክት ክገብርዎም ኤውሮጳውያን ንመጀመርያ ገለገለ ፖለቲከኛታት ዝብልዎ ዘሎ ከስማዓኩም ደ እቲ ኦፊሻል መንግስቲ ኣፍኡ ሒዙ ዘሎ ገለ መግለፂ ውፅኦም ኣሎ ክርአ ኢና ሓንቲ ብዝያ ዝብላ ዘረባ እንተረኺበያ ክትሰምዖ ኢኹም For the United States to secure the Arctic region, to protect and defend NATO and NATO interests, obviously Greenland should be part of the United States. And so that's a conversation that we're going to have as a country. That's a process we're going to have as a new community of nations. So you can't take it off the table that the U.S. would use military force to seize Greenland. You can't take it off the table. Jay, I understand you're trying very hard to, which again is your job. I respect the headline, right? That catchy headline. I'm trying to get an answer of the question. That says Miller refuses to rule out the United States should have Greenland as part of the United States. There's no need to even think or talk about this in the context that you're asking of a military operation. Nobody's going to fight the United States. Exactly. I'm تريور لهم يا كم تسرح كان CNN ስለዝኾነ ንዓይ ቻሌንጅ ክትገብረኒ ገለ ይኽእል ኣለኻ ኣብ ጉዳይ ናይ ቬኔዙዌላ ናይ ግሪንላንድ ግን ግሪንላንድ ኣካል ናይ ኣሜሪካ ክትከውን ኣለዋ ብዛዕባ ወታደራዊ ስጉምቲ ድማ ምዝራብ እውን የድልየካን ኢሉ መን ይኽዋጋኣና ብሕፅር ዝበለ ኣብ ግሪንላንድ ስን ኣሜሪካ መን ይኽዋጋኣ ዴንማርክ ክዋጉና ኤውሮጳ ክዋግቡና እዩ ዝብል ዘሎ ዋው ኢትስ ክሬዚ እንተ ወሓደ ኣብ ጉዳይ ናይ ቬኔዙዌላ ሓያል ዝኾነ ወታደራዊ ስርሒት ከማን ገይሮም ምክንያቱ ወታደራዊ ቅልፅም ስለ ዝነበረ ቬኔዙዌላ ኣብ ግሪንላንድ ብዘይ ተኽሲ ኢና ክንወስዳ እዩ ዝብለኩም ዘሎ I mean, this is a very, very serious situation. NATO መወዳእቱ ከም ዝበፅሐ እታ ዴንማርክ ዝበለቶ ስምዑ ብዚ Of the end for NATO after Samantha Fredrickson has told Donald Trump to stop the threats about the U.S. taking over Greenland. It follows a post by Katie Miller, the wife of one of Trump's top aides, Stephen Miller, showing of the end for NATO. After strikes on Venezuela, U.S. President Donald Trump is expanding on his Greenland ambitions. He seems to be defying warnings that the move could shatter Western unity, a line that many allies believed would never be crossed. The U.S. capture of Venezuelan President Nicolas Maduro has led to Donald Trump openly threatening Mexico, Cuba, Colombia, Iran, and even Greenland. كم تريد لهم أبتقوا نزي دونالد ترامب مكتي زي ترخبو تطو زبول حيلي زي الرزلو بخال من قدما دليتو زنقدو العالم لخاو حق يكون نتي تشارتر يونايتد نيشنز يكون زخونه يكون بزي زخونه يكون سكفتا علاماتاتو زحرم زلو مراحيو سلازي دروتهم تارجت كوينوم زلو كولومبيا ستريت تارجت زلو يبهلالو كيوبا دي ترف يبلوالو نمكسيكو ناتنكي خلو دنمارك نغرينلاند مالتشو ايران سلازي حمش تزين اب تارجت ناي دونالد ترامب زلوين بنصو كنداي يسغم بمننك جمريو نمني اقدي مكحرم ازغير وانو زيان هاغرا زياتن كن ناي كولومبيا لك كم فنزويلا هبتلوا
በታ ናይ ድራግ ትብል ምክንያት ድማ ጽቡቅ ጌራ ክትሰማምዖ ትኽእል እያ ናይ ኩባ ንዓመታት ዝቆጸልዎ እዩ ስለዚ እቲ ምክትል ናይ ዶናልድ ትራምፕ ዘለዎ እውን እቲ ናሽናል ሴኩሪቲ ኣድቫይዘርን ሚኒስትር ጉዳያት ወጻኢ ናቶውን ማርኮ ሩቢዮ ናይ ሙሉእ ሕልምናቱ ነቲ ናይ ኩባ ስርዓት ንምቅያር እዩ ወዲ ኩባ ስለ ዝኾነ ስለዚ ንሱ ትቐንዲ ዕላማ ናቱ ናይ ቬኔዙዌላን ናይ ኩባን ስለ ዝነበረ ነቲ ኩባ ዝገድፈ ይመስለኒ ንብሉ ኣለዉ ናይ ሜክሲኮ እቲ ድራግስ ገለመለ ዝበሃል ካብ ንቬኔዙዌላ ንሜክሲኮ እዩ ዝቐርብ ነይሩ ብዝኾነ ናይ ግሪንላንድ እውን ዘይተርፍ እዩ ኢራን ድማ the biggest target ማለት እዩ ስለዚ እዘን ሃገራት እዚኣተን ኣብ ዘበነ ዶናልድ ትራምፕ ተን ዓብይ ፍላሽ ፖይንት ወይ እውን ተን ኣገደስቲ ምዕራፋት ክኾና ዝኽእላ ኢና ንርኢ ዘለና ኩሉ እዚ ድማ ሓንቲ ዓመት ኣብ ስልጣን ገይሩ ዘሎ መራሒ ክንዲዚ ዓይነት ድፍረት ንዓለም ለኻዊ ሕጊ ይኹን ካልእ እምበር ከምዚ እናገበረ ከሎሲ እቲ መርሕነት ናይ ኤውሮጳ ኮንዶኾን ዝኾነ ክገብር ኣይክእልን ወይ ክብል ኣይክእልን ወል ገለገለ ኤውሮጳውያን እንታይ ክስጉምቲ ክወስኹም ዝኽእሉ ከፈራርሁ ጀሚሮም ኣለዉ መንግስቲ ዝበሎ ግን ከስማዓኩም እዩ We take every single base of the Americans from Aviano to Ramstein, from Romania to all the other military bases will be confiscated and you will lose it. And the whole position of American power since World War II, if you take Greenland, you have to leave. It's very simple, Mrs. Miller. This is the leverage we have. You need these bases for global power protection. You won't have it. And we can defend ourselves very well, and we will do that without the US nuclear shield, without the US troops in Europe, without the American bases. We will simply run these bases ourselves, and we run your boys home into Chicago and Ohio. And goodbye. If you go extreme, we go extreme as well. Be sure about it. ከም ትሪእዎ ዘለኹም ሓደ ኤውሮጳዊ ዝበለ እዩ እንድሕር ግሪንላንድ ወሲድኩማ ምስ ኤውሮጳ ዘለኩም ርክብ ወዲኹም ኣቤት ከምኡ ዓይነት ትብዓት ካብ መራሕትካ እንተዝህሉ ፅቡቅ እዩ ምክንያቱ ንግሪንላንድ ተወሲድኩም ኣብ ጀርመን ራምሽታይን ዘሎ ይኹን ኣብ ሩሜንያ ዘሎ ኣብ ኔዘርላንድስ ዘሎ ኣብ ካልእ ኤውሮጳ ዘሎ ብሙሉ ወታደራዊ ቤዝናትኩም ክንምንጥሎ ኢና ይብላ ኣሎ እዚኣ ክትገብሩ ትኽእሉ እንድሕር ኮይንኩም ኣሰቦት ኢኹም ኣይ ሃይሊ ዳውት ነዚ ነገር ክገብሩ كمان كميل كزارم مخالو تبعتي زي الزمارة أنا إنه هو إثبت كميل كزارم مخالون تبعتي وعنياتو ما راحتنا أوروبا تحتيتهم بزي نرجع لان وسيدكم أوروبا أنا أمريكان ركب تنيتو زبالهم كانوا كلكم بالتقي نقول لكم ما يلينا قال نفسنا خن كلا هل نغلينا سلمتايكم وخبلوا نفسنا خن كلا هل ناخذ الدفير ولا تفضلوا وعنيات على يوم منيو راشا مس راشا كلها تليفون كول يزد اليوم they can solve their problem سلمتاي ኣብ ዩክሬን ዝገብርዎ ዘሎ ሓሸውየ ክገድፍዎ ክእሉ እዮም if they are not insane ፅሉላት ዘይኮይኖም ቻይና ድማ ትደልዮም እያ ስለዚ ኤውሮጳ መዓት ለቨሬጅ ዘሎ ግን ብሰንኪቲ ድኽመት ናይ ትምሕነት ረይዎ ግን እዚ እቲ ግለሰብ ዝበሎ እዩ ኣብቲ European Union زحتهم استحتت تايلهم So not able to say about Greenland specifically, and also that you stand behind Denmark. But could I just ask you one specific phrase that President Trump used when he was talking to reporters on Air Force One? He said of Greenland, the EU needs us to have it, and they know that. So are you able to say, just for the record, that President Trump is mistaken or he's misinterpreted what the Commission's position is on that? We heard those statements. I'm not informed about any. እንታይ ትብሎ ዘላ ዶናልድ ትራምፕ ንደታ ግሪንላንድ ክንወስድ ምስ ኤውሮጳ ተዘራሪብና ኢና ኣፍቂዶም ልናዮም ኢሉ ነይሩ ብዘረባ ዝሓቅነት ኣለዎ ድዩ ዝብላ ዘሎ ሓሶት ምዃኑ ትፈልጥ እያ ግን ከመይ ጌርካ ትዛረብ ስምዕሮ እዩ ናይ ብሓቂ ውርደት ከምዚ የለን discussion with the US by our representatives on this issue. Yes. I mean, are you able to say that that's incorrect, where he says the EU needs us to have it, and they know that? That's simply not the case, is it? Again, there is Greenland has its autonomy, and of course, each country may be very interesting from many points of view, but that shouldn't trigger any interest beyond possible, for instance, business interests, investments, etc. Nothing going beyond. What is painless? ፍጹም እዚኣቶም ሞራል ይኹን ትብዓት ዘይብሎም መራሕቲ ኣብ ኤውሮጳ ዘለዉ ምክንያቱ እቲ ዝበሃል ዘሎ ዘረባ ካብ ክውንነት ወፃኢ እዩ ስለዚ እዚ ነገር እዚ ካብ ክውንነት ወፃኢ እዩ ኤውሮጳ ከምኡ ይበለትን ንኽትብል እኳ ፈሪሃ ኣሚን ከምዚ ዓይነት ውርደት ኣብ ኤውሮጳ ኣነስ ግርም እዩ ዝብለኒ ማለት ዶናልድ ትራምፕ ኣይኮኑ ዝነቕፉ ዘለዉ
ተሰማሚዕኩም ዳይ ተሰማማዕኩም ምን እያ ኣይተሰማማዕናን ክትብል ኣይትኽእልኒ እያ ደላ ኩል እዚ ኻ እንታይ ዘርእየካ ብፍጹም ትብዓት ዘይብሎ መራሕቲ ከም ዘሎ ዋላ እውን እቲ ሕጊ ኣብ ጎኖም ከሎ ትብዓት የብሎምን ስለዚ እታ ፕሬዚደንት ናይቲ ኮሚሽን ኡርሱላ ቨን ደር ላይን እታ ፎሬን ሚኒስተር ተመሳሳሊ ብምልአን ብፍለን ደቂ ኣንስትዮ እዚአን ደቂ ኣንስትዮ ከዳኽም ኢለ ኣይኮናን እዚአን ግን ናይ ኮንተ ንኤውሮፓ ለኪመና ይጠፋ ከም ዘለዎ ጥራይ ትርኢ ምክንያቱ ሓንቲ ናይ ፊንላንድ መራሒት ዝነበረት ፕራይም ሚኒስተር ናይ ፊንላንድ ዝነበረት ቅድሚ ቅድሚ 5 ዓመት ይገለ ጓል ኣንስተይቲ ንእሽተይ ጓል ኣንስተይቲ ነይራ መፅሓፍ ፅሒፋ ኣላ ኣብቲ መፅሓፍ እንታይ ኢላ ከም መራሕቲ ደቂ ኣንስትዮ እቶም ደቂ ተባዕትዮ ሲንዕቁናዮም ኢላ ሜይቢ ኣነ ሕጂ ከምኡ ክኸውን ኣለዎ ክኸውን የብሉን ይብል ኣለኹ ግን ዶናልድ ትራምፕ ነዘን መራሕቲ ናይ ኤውሮፓ ከም ዝንዕቀን ግን ርግፀኛ እየ ኣብኡ ዝማጎት እውን የለን ከም ዝንዕቀን ብምሎም ቶም ስታፉን ከም ዝንዕቅወን ምክንያቱ ክረኽቦን ኣይደልዩን እዮም ዘሎ ጠቕላላ ክረኽቦን ምሰን ክዛረቡ ይደልዩን እዮም ዘሎ ምስ ፈረንሳ ምስ ዩኬይ ገለ እንተዘይኮይኑ ነቲ ዩሮፕያን ዩኒዮን ኮሚሽን ኣይቀርቦን እዮም ዘሎ ካብዚ ንላዕሊ ውርደት ድማ ከጋጥመካ ኣይከልን እዩ ብዝኾነ ሓንቲ መግለፂ ውፅኦም ኣለው እሳ ነታ ናይ መወዳእታ ባጌርና ክንሰግር ኢና ኤውሮፓ እዚ ኩሉ ዝገበረቶ ዝገበርዎን ዝኸድዎን ኣብ መወዳእታ ብውርደት ከምኡ ዓይነት ደየለ ውርደት ክውዱ ከለው ዶናልድ ትራምፕ እኮ እቲ ኩነታት ብንጹር ነጊሩ She added the word soon alongside the picture. On Air Force One on Sunday evening, the president once again reiterated his desire to take over the Danish territory. Don't worry about Greenland in about 2 months. Let's talk about Greenland in 20 days. كما لو إلا قصلوا تريم الله حجنا فنزويلا خنود مقدفنا قدانا جرينلاند دحر غلطة ورحي وين دحر إسرع معلتي جزي هابونا they are enjoying this they بحكي enjoy زقبروز الله أمريكا تريم دلهم ده ما كلهم تام مخارتناتون تام وورمونجرس سنترس بعال لينتي جراهام زبالي إنا نرزلنا سلزي أمريكا دونالد ترامب بأوروبا حنت سكند ديجنا أيقونة ويون كبأوروبا كنت أبسط كفتاون يبلون باتا دي end of the day أوروبايان منين كبلو خلو نيتو كو دايو كو دغيو بلا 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 ناي بحق زقرميو حيال تزي كوينكا كم زي أوروبا ترفاد الله تركب مالتيو أبزوانزي ناي بحكي زقرم كنتاتر لنا كم زي حديثنا جي مزوبانا تركب الله Breakaway region Somaliland. Israel became the first country to recognize the breakaway region, and now another country seems to be following suit. It's the United Arab Emirates. Abu Dhabi has not made any official announcement, but according to media reports, the UAE is accepting Somaliland passports while travellers holding Somali passports are barred. Last month, when Israel announced its أبدي كنتات زي هذا نجار كزور كنيو زخا دايما داي تباهيلو manipulation أبزوبانا كجبر زغنيو وداينا سوماليلاند إسرائيل أفلتو دحر محبا دحر يعمل تسعب تخون إمارات دو تخون إثيوبيا دو تخون كينيا دو تخون من تخون أمريكا دو تخون زبل زربا ببس هيك نسمع أنا هنا ويل أبز قد دايز دي هذا أقد أسمع باله تفلت إمر له أقد أسمع لمتى أقد أسمع باله قين له أبي أحمد بقول داينا سومالي لاند ملسن كب عبت تثبيت تغيروا له أبز قبروا له زنبرة قد داي نابي قصو تمزيز ولا تقول داي كان رينا مجمريا نابي تبيا تمريسنا زبلوا زلوا نسمع أجمعي كاب ستعيشوا على جميرون مجمرة عوان كأي بحر تساجر وحبرا وتهدراو لمن كامز جبرنا تجلتيو اتخكايدو تبهاي لزولا وتهدراو لمن حيل بحري بريكس بلاس تبها الهجرات ككايدو كامز غنانا تجلتيو حيل بحري إثيوبيا أجمعي كاب ستعيشوا وان جميرون مجمرة عوان كأي بحر تساجر وحبرا وتهدراو لمن كامز جبرنا تجلتيو اتخكايدو تبهاي لزولا وتهدراو لمن حيل بحري بريكس بلاس تبها الهجرات زكايدو خمس غنانا تجلتيو أبزي بتمرز زكايدو وتهدراو لمن حيل بحر ما اتي بزي أفدق بحري داقما يستطيع حيل بحري إثيوبيا كم زساتف تقريت له زي هجرات بريكس بلاس زكايدو وتهدراو لممد حيل بحري أبا جماعن بحري دوب أفريقيا زكايد كوينو اتن هجرات كابت شعتس كبعسر تشدوش تقريب أقواتر أوروبيان نتل ممد كايدو مدب تتحيز له إذا وتهدراو لممد بتاع مسراتي تمرت هجرات بريكس زهونة تشاينا كم زمر حدمان مفلات سخايلو نبار هجرات حجي كم تري ولا لهم ناب حيل بحري زبل دراما نبذل على درجة نموسات استجبره هك أنا إنا نرزل لنا نساتهم بزمن قدزي أبز خدولو زلو أزارة بارسو زلقن قداي نابي إرتراغزهم أغنيهم زقبرو زلويو ناي سوماليا قداي ناي سومالي لاند قداي ملسي يبلا يعبي أب إرتراغ زقبرو زلقن أستوعي الكاميرا يا قداسي
ምክንያቱ እዚያ መስምዕዋ ያሰራጨውን ካርታ ተከትሎ ሻዕቢያ መግለጫ አውጥቷል። ማብራሪያው ወታደራዊና ፖለቲካዊ አመራሮችን የሚወነጅልና እየሰደበም ነው። ባለፉት ተከታታይ ቀናት ወታደራዊ አዛዦችና የብልጽግናው ባለስልጣናት ከቀይ ባህር በተለይም ደግሞ ከአሰብ ጋር አያይዘው ሲያስተላልፏቸው የሰነበቱ ንግግሮች መቆጣጠር አለብን፣ ማስመለስ ግድ ነው ወዘተ የሚሉ ናቸው። ይህንን ተከትሎ ደግሞ የብላቴ ማሰልጠኛ ማዕከል ላይ እነ ሌተናንት ጀነራል ሹማ አብደታ ያስተዋወቁትናም አሰብን ጨምሮ የኤርትራ በርካታ አካባቢዎችን ወደ ኢትዮጵያ ያካተተው ካርታ መነጋገሪያ ነበርም። በእርግጥ የመከላከያ ሕጂ እንታዮም ዝብሉ ዘለው እቲ ሚድያ ናይ ኢትዮጵያ እውን ከም ዘለዎ ነቲ ኩነታት ሪፖርት ክገብሮ ጀሚሩ ኣሎ። እዚ ካርታ እዚ ከም ትሪእዎ ዘለኹም ከም ሽልማት ነቶም ወታደራዊ ታዕሊም ዝገብሩ ዝነበሩ ጽቡቕ ጸብለልትነት ንዝረአዩ ኮማንዶ ድዮም ገለ ሽልማት ናይዛ ካርታ ይወሃቦም ከም ዝነበረ እታ ካርታ ድማ ዓበ ክፋል ናይ ኤርትራ ኣብ ውሽጢ ኢትዮጵያ ዝገበረ እዩ። እዚ ጉዳይ እዚ ሓደ ውፁእ ዝኾነ ቀስቃስ ናይ ኩናት ወይ እውን ንኩናት ዝግበር ዘሎ ተሓዲድን ፀገምን ኢና ንርኢ ዘለና። እዚ ዝግበር ዘሎ ድማ ደይ መደይ ተባሂሉ ዝግበር ዘሎ ስጉምቲ እዩ፣ ብጌጋ ወይ እውን ብስሕተት ኣይኮነን። እንታይ ዳ ኣብዚያ ንፁር ክኾነና ዘለዎ ኩነታት ከረየኩም እየ ቢካዝ they are really targeting Eritrea. ኤርትራ ታርጌት ትኸውን ከም ዘላ ምግንዛብ ከድልየና እዩ። ስለምንታይ ታርጌት ትኸውን ኣላ እንድሕር ኢልኩም ድማ እዚ ስእሊ እዚ ዝገብሮ ዘሎ ኣብ ጉዳይ ናይ ሶማልያ ቀንዲ ዝሕተተሉ ዝነበረ ነጥቢ ንዑ መልሲ ካብ ምሃብ እዚ እጅ ተገይሩ ዘሎ ኤርትራ መልሲ ይባትሉ ኣላ። ግን ኤርትራ መልሲ ምሃባ እኹል ዶ ነይሩ እዩ ትሕቶ። ምክንያቱ እዚ ተገይሩ ዘሎ ናይ UN ሓለፍቲ ክዛረብሉ ከለዉ ስምዑ። It's a fundamental principle of international law. It violates the UN Charter. The Charter states that states must not threaten or use force against the territorial integrity or political independence of any state. And this is what we are seeing. Now, using human rights arguments as a justification for this kind of military intervention is unacceptable. UN Human Rights Chief Volker Turk ከም ትሪእዎ ዘለኹም UN ነዚ ዝግበር ዘሎ ኩነታት ብግልፂ ኣብ ቬኔዙዌላ ዝተኻየደ ኩነታት ምዝ ኣብ ኤርትራ ክግበር ዝኽእል ኩነታት ወይ እውን ኣቢ ክገብሮ ዝሓስብ ዘሎ ዘመሳሰሎ ብዙሕ ነገራት ኣለዉ። UN ድማ ነዚ ጉዳይ እዚ ንፁር ዝኾነ ቻርተር ኣለዉ። ዝኾነ ኣባል ሃገር ናይ UN ኣብ ልዕሊ ካልእ ሃገር ልኡላዊ ግዝኣታ ንናፅነታ ልኡላዊ ግዝኣታ ክምነ የብሉን ብዛዕባ ድማ ፕሮፓጋንዳ ክገብር የብሉን ዝብል ቻርተር ኣለዉ ኣብ ኣርቲክል 2። ስለዚ ኣብይ ኣሕመድ በተደጋጋሚ ናይ ኤርትራ ልኡላውነትን ግዛታዊ ሓድነትን ዝደፍር ብግልፂ ድማ ኣዋጅ ናይ ኩናት ዝኾነ ዘረባ ከውፅን ብዝተፈላለየ ደረጃታት ናቱ ኣብ ሚድያ ከቃልዖ ፀኒሑ እዩ። ኤርትራ ግን ክሳብ ሕጂ ሓንቲ ደብዳቤ እውን እንትኾነት ናብ UN ሰዲዳ ዝብል ኣይረኣና። ምክንያቱ ኣብይ ኣሕመድ 2 ግዜ 3 ግዜ ናብ UN ኣገደሲ ኣርቲክልስ ከም ሰደደን ሚድያ ናይ ዓለም ድማ ብተደጋጋሚ ኤርትራ ንኢትዮጵያ ተቐስቅሳ ከም ዘላን ኤርትራ ልኡላውነት ናይ ኢትዮጵያ ትንክፍ ከም ዘላን ውሽጣዊ ኩነታት ናይ ኢትዮጵያ ኢዳ ትእቱ ከም ዘላን ስለዚ ኢትዮጵያ መጠንቀቕታ ናብ UN ትሰድድ ከም ዘላን እዚ ድማ ኩናት ንክትገብር መሰል ከም ዘለዋ ሌጂቲመሲ ነቲ ኩናት ክገብሮ ትኽእልሲ ተቐባልነት ንክህልዎ ጃስቲፊኬሽን ንክህልዎ ትፅዕር ከም ዘላ እዩ። ኤርትራ ነዚ ኩሉ ዝግበር ዘሎ ኣብ ትዊተር ትምልሶ ኣላ እያ። ኢትስ ጀስት ኣብ ትዊተር ዝምለስ ዘሎን ኣብ UN ፎርማል ትሰዶ ደብዳቤንሲ ሓደ ድዩ ኮይኑ ወይስ ኤርትራ ትፅሕፍ ዘላ ኮይና ኣብ UN ግን ናይ UN ትፅሕፎ ዘላ ናብ ሶሻል ሚድያ ከተምፅኦ ስለ ዘይትደለ ድዩ? ኢት ፓዝልስ ሚ እጂ ኤርትራ እንታይ ኢሎም ፅሒፎም ኣለዎ ኣብዚ ክንርኢ። ምክንያቱ እዚ ጉዳይ እዚ ኪኖት ንሕና ንዛረቦ ጉዳይ ወይ እውን ኪኖት ንጥምቶ ዘለና ናብ ሓደገኛ ዝኾነ ኩነታት ይምዕብል ከም ዘሎ ኢና ንርኢ ዘለና። እጂ ኣቶ የማነ እንታይ ኢሉ መሊሱሎም ኣሎ ኣብዚ እንተሪኢኹም ፖተምኪን ፓርቲ እቲ ብልፅግና ማለት እዩ ገለ ካብቶም ወታደራውያን መራሕቲ ናይቲ ሃገር ማለት እዩ seem to have chosen to indulge in ramp up their reckless sub-rattling and war agenda in the early days of 2026. ስለዚ ወታደራዊ መራሕቲ ናይ ብልፅግና ኣብ መጀመርያ 2016 እውን ነቲ ኣብ 2015 ዝቕተልዎ ዝነበሩ ናይ ኩናት ኣጀንዳ ኣንጻር ኤርትራ ብዝለዓለ መንገዲ ቀስቃስ ናይ ኩናት ማለት እዩ ክቕፅሎ ወሲኖም ኣለዉ። The toxic propaganda pendulum oscillates from a provocative gimmicks of incorporating especially the media outlets and platforms aimed at their domestic audience. Eritrea's sovereign coastal lands in Photoshop እዚ ንውሽጣዊ ኣጀንዳ ዝጥቀምሉ ዘለዉ ልኡላዊ መሬት ናይ ኤርትራ ኣብ ውሽጦም ዘእተዉ ካርታታት ብወግዒ ኣፍልቦም ነፊሖም ክዝርግሑ ንርኢ ኣለና። ሕብረት ኣፍሪካ ኣብኡ ዘሎ
ዩናይትድ ኔሽንስ ድማ ኣቃውማናቱ ንጹር ምዃኑ ይፈልጡ እዮም ግምጥል ኢሎም ድማ ንሕና ተበዲልና ኢና ኢሎም ድማ ኣብ ዩናይትድ ኔሽንስ ሴኪሪቲ ካውንስል ይኹን ኣብተን ዓበይቲ ሃገራት ኤርትራ ትርብሸና ኣላ ኢሎም ከዓ ክልተ ግዜ ደብዳቤ ሰዲዶም ኣለዉ ስለዚ እዚ ኩነታት እዚ ኤርትራ ፅቡቅ ገይሮም ከም ዝፈልጥዎ እትሪእዎ ኣለኹም እቲ ምንቅስቃሳት ናይ ዓቢ ፅቡቅ ገይሮም ገጢሞም ኣለዉ እንታይ እዩ እቲ ኤርትራ ክትገብሮ ትኽእል ንዝብል ግን ብዙሓት ኤርትራውያን ተፈላለየ ርእቶ ክህቡ ይርኢ ኣለኹ ምክንያቱ እዚ ግበር ዘሎ but reckless and deplorable as these gimmicks remain they are in many respect innate and second nature for the Potemkin party whose modus operandi and hallmarks are optics posturing deception and disinformation ሕጂ መንግስቲ ኤርትራ እንታይ ዝብል ዘሎ ኩሉ እዚ ዝግበር ዘሎ ናይ ብልፅግና ስትራቴጂ እንተፈሊጥካዮ ዘገርም ኣይኮነን እዮም ዝብሉ ዘሎ ምክንያቱ እቲ ብልፅግና ዝጥቀመሉ ዘሎ ኣገባብ ናይ ስራሕ ወይ እውን ኣገባብ ናይ ምሕደራ ኦፕቲክስ ዝርአ ነገር posturing ቅልፅም ከም ዘለካ ሓይል ከም ዘለካ ምርኣይ ዲሰፕሽን ምትላል ከምኡ ድማ ዲስኢንፎርሜሽን ስለዚ በዚ መልክዕ ስለ ዝገብር ዘሎ ኪኖ ፖለቲካ ፕሮፓጋንዳዊ ሃልኪ ካልእ ናብ ጭቡጥ ነገር ክቅየር ዝኽእል ከም ዘየለ ዘተንብህ ዘረባ ኢና ንሰምዕ ዘለና ምናልባት ነዛ ዝብልዋ ዘለዉ ምዛ ናይ ቅድሚ ክንደይ ዓመት ፕሬዚደንት ኢሳያስ ዝበላ ኣተሓሒዝና እንተሪእናያ ገለ መልእኽቲ ከተመሓላልፈና ትኽእል እዚያስ ክስምዑዋ قال ناي مكلغا بزخي مص بزخي نفس بزخي بليلكا تبل برواكتيف دغونه اتحازا خلوك نقميت كتكيل لك كي مساكا خلو تزغبر متقعتا تزكايت سنا امراوي يكون قال كوينا انت كمسل خلسي هيجي حدش تمرت حدش اسكولان اتول مخنيات له سالا ناتاتهم صيقي بوزح ነገር ተማህርና ሳላ ናታቶም ከፍአትን ተንኮልን ብዙሕ ተማህርና ስለዝኾነ ከመጻካ ዝኽእል ንምግማት ወይና የጸግ መካኒሞ ክንዲ ሱልካ መልሰ ግብራው ዝኾነ ዓይነት አሰራርሃ ብዝሓየለ ወዳድባ ናይ ሰፊሕ ህዝቢ ወዳድባ ካውናው ናይ መንስያት ወዳድባ አሰላልፋ ዕማማት እንታይ ክትገብር ሰዓት ሰዓት መዓልቲ ድሕር ተፈሊጡ ሲ أنا بوزح أبصبق هناك إنادر لنا هذا كله أبدأ زلوا إرتراوسي دكشون حدرين كابت أنا خسر هذا غير كانوا سيادة سره كابت خما إذا أمسلوا خسر هذا دخولون سيادة سره يفولت الله ليتم على تنسلة فولت وسوق تارجت دخون سلة دلوا بخمدو ሕጂ ኣብዚ ክንሪኦ ፀናሕና እቲ ፕሮኣክቲቭ ስትራቴጂ ማለት እንታይ ክመፅእ ኣቀዲምካ ገምጊምካ حسابك ክትገብር ምኻል ኣገዳሲ ምዃኑ ዝነግር ዘሎ እምበር ኣብዚ ኣርእስቲ እዚ ካብ ተመለስና ኤርትራ ፕሮኣክቲቭሊ ዝገበረቶ ምንቅስቃሳት ኣገዳሲ ምንቅስቃሳት ከም ዝነበሩ ብዙሕ ዘጠራጥር ኣይኮነን እዚ ድሮ ሪያቶ ዘላ ሪናዮ ዘለና ኩነታት ብኡ መልክዕ ክንልክዖ ንኽእል መጀመርያ ለንቀነ ካብ ዘጋጠመ ክንምለስ Somaliland on Tuesday and said his country would soon be opening an embassy in the breakaway Somali territory. Israel faced an international backlash last month when it became the first nation to recognize Somaliland as an independent state. Unlike Palestine, Israel Minister Dehat Watsai ናብ ሶማሊላንድ ከም ዝኣተወ ዝንገር ዘሎ ዜጂ ብዙሕ ኣገራምን ኣዛራብን ነጥቢ ዘለዎ እዩ ቅድሚ ናብ ሶማሊላንድ ምምፅኡ ድማ ንኣዲስ ኣበባ ፍላይ ገይሩ ከም ዝነበረ ዝገልፅ ሓበሬታ እውን ኣሎ ብመንገዲ ናይ ኢማራት ተገይሩ ከም ዝነበረ ዝገልፅ ሓበሬታ እውን ኣሎ እስኪ ኣብ ሶማሊላንድ መፅኡ እንታይ ኢሉ ንስማዕዮ Palestine. Somaliland is not a virtual state. It's a functioning state. Somaliland is a fully functioning country based on the principles of international law. Somaliland is and has been a stable democracy for nearly 35 years. It has democratic elections, most recently in November 2024, and peaceful transitions of power. Somaliland ናይ 35 ዓመት ነፍሳ ከተማሓደር ዝኻለት ፋንክሽናል ስቴት ይብላሎ ነፍሳ ከተማሓደር ትኽእል ዲሞክራሲያዊ ምርጫ ክትገብር ትኽእል ብሰላማዊ መንገዲ ድማ ናይ ስልጣን ምስግጋር ክትገብር ዝኻለት ሃገር እያ ብግምጣሉ ምስ ፈለስጤም ይዘወዳድሮ ዘሎ ምክንያቱ መሰረተ ውሳኔ ናይ ፈለስጤም ረጊፆም ነቲ ህዝቢ ካብቲ ሃገሩ ሰዲዶም ናብ ሶማሊላንድ ክጉዕዝዎ ምዃኑ ዝሕሰብ ዘሎ እዩ ብርግፅ ከም ትሪእዎ ዘለኹም እቲ ብዛዕባ ሶማሊላንድ ዝብሎ ዘሎ ሓቅነት ኣለዎ እዩ ፖለቲካዊ ምርጫ የካይድ እዮም ናይ ስልጣን ምስግጋር እውን ኣለዎም እዩ መሰረት ናይ ምርጫኦም ገለበለ ከም ድሌትኩም ክትዛረብሉ ትኽእሉ ግን እቲ ዝበሃል ዘሎ ሓቂ 35 ዓመት ከም ሃገር ክትንቀሳቐስ ፀንሐት እያ ተዓዲ
ስለዚህ ናይ ሃገር መሰረት ካብ ዜሮ ትብገስ ኣይኮነትን ኩሉ ነገር ፖሊስ ይኹን ሰራዊት ይኹን ባንኪ ይኹን ኤቭሪቲንግ ኣለዋ እዩ ባንዴራ ይኹን ኩሉ ነገር ዘለዎ ሃገር እዩ ስለዚ ከም ሃገር ኣክት ትገብር ዝነበረት እያ ኒ 35 ዓመት ከባቢ ድማ ስለዚ እቲ ዝብሎ ዘሎ ካብ ሓሶስ ተበገሰ ኣይኮነን እስራኤል ነዚ ትገብር ዘላ ግን ሓልዮት ናይቲ ህዝቢ ስለ ዘለዋ ድዩ ካብቲ ድንጋፀ ናይቲ ሃገር ተበጊሶም ድዮም ወል ወልሲ ሕጂ እዚ ንሪኦ ዘለና ናይ ብሓቂ ዘገርም ኮይኑ እቲ ዘረባ ብዙሕ ዘገድስ ኣይኮነን ብግምጣሉ እንታይ ትፅበሕ ኣብ ነዚ ኩነታት እዚ ኢማራት እያ ቀንዲ ሃንዳሲት ናቱ እዩ ዝበሃል እስራኤል ኣፍልጦ ሶማሊላንድ ሂባቶ ኣብይ ኣሕመድ ድማ መጀመርያ MOU ምስ ሶማሊላንድ ዝገበረ እዩ ስለዚ ድሕሪ እስራኤል ኣብይ ኣሕመድ ኣፍልጦ ከብ ኢኻ ትፅበዮ ንመን ኣፍልጦ ንሶማሊላንድ እዚ ድማ ዘገርም ኣይምኾነን ምክንያቱ ቀዳማይ ሪስክ ወሲዱ ብዙሕ ዲፕሎማስያዊ ፀገም ዘጋጠሞ እንተነይሩ ኣብይ ኣሕመድ እዩ ኢማራት ድማ ብድሕሪ መጋረጃ ከም ዝነበረ ናይ ኢማራት ፎሬን ሚኒስተር ናብ ኢትዮጵያ ከይዱ ዴፒቲ ፎሬን ሚኒስተር ማለት እዩ ናብ ኢትዮጵያ ከይዱ ምስ ሚኒስትር ጉዳያት ወፃኢ ናይ ኢትዮጵያ ምስ ተራኸበ ዘውፅዎ መግለፂ ከነርእየኩም እዚ እንታይ ዝብል UAE held a high-level meeting in Addis Ababa between Mohammed Ali Yusuf, chairperson of the ANC, and Sheikh Shagabot. Zi Mr. AU stagabaray Mr. Let's see Mr. Abiz stagabaray kunatat niru. There was this. I think it's this one. Let's. Okay. ብዙሕ ነገር ስለ ዘለዩ ስለዚ እቲ መግለፂ ዝሃብዎ تاريخما joint ministers between Ethiopian Eritrean مغنياتو تناي UAE حلافي مسكلت يوم يتراقبوا بس بلصقنا مراحتنا بلصقنا كم معنا حبرة أفريقيا يتراقبوا سلازي أبتي مس ناي إثيوبيا منيستر وجاتو صاي أبستر قبولو حبراو مجلس مسوسون تايب لو ناي كلت يوم شركنت نامنت both sides reaffirmed the depths of their long-standing strategic partnership and strong foundations for mutual respect and cooperation that defines the UAE-Ethiopia relationship. Both sides reaffirmed the comprehensive and strategic partnership in the promotion and the defense of each other's peace and security, territorial integrity, and economic interests. كلتين هاجرات انت عن الديل كم زلون يوم زغرو زلو نتيجة نازلنا دقيقنا خن حيلات تسمعنا تايسقى استراتيجيكاوي شركنات ننوي استمت مالتي زغا in the promotion and defense of each other's peace ناي كلتين هاجرات نحتدان نسلامنا نصتانان ناي سلامن ناي صتان ناي كلتين هاجرات بحدو خينا territorial integrity ግዛታዊ ሓድነት ናይ ክልቲአን ሃገራት ከም ድማ ኢኮኖሚክ ኢንትረስት ስለዚ እታ ግዛታዊ ሓድነት ትብል ናይ ኢትዮጵያ ግዛታዊ ሓድነት ዝትንክፍ ኣሎ ድዩ እዛ ዘረባ ንምንታይ ይጥቀሙላ ከም ዘለዉ ፅቡቅ ጌሩ ክርዳእና ክኽእል ኣሎ ድሓን ከብርሃልኩም እየ እዚኣ ምክንያቱ ብልፅግና ንኤርትራ ኣብ ዩኤን ኣብ ሰደድዶ ሉላውነትን ግዛታዊ ዶብ ናይ ኢትዮጵያ ኤርትራ ትደፍሮ ከም ዘላ ከሲሱ ነይሩ እዩ ስለዚ ኢማራት ድማ ኣብቲ ፓርትነርሽፕ ምስ ኢትዮጵያ ዘለዋ ናይ ሓትሕዶም ግዛታዊ ሓድነት ንምኽባር بحد كسرحو سمع كم زلوا يوم زقل زلوا قال يوم الجينا ويحكي كان يخاطبوا زلقا ناين زي نقرات زي بقربة كتكاتلوا زلقاي so نغطل تايب للو دهري opportunity to review blah blah خالق دفو أبدي كلتا نقرات the UAE and Ethiopia condemned attacks against civilians by the Abgudainai Sudan أبتفل عليها قرات استزاربوا مالتي there was this meeting provided opportunity. Both sides also affirmed the high-level humanitarian interference of the Sudan. سلزي أبو داينا السودان سبعوي حجز نخاتو كجبر كم زلويم with civilians and parties. أبو داينا Somalia لو نتنك ذات واحد نتنا Somalia نخبرنا زبليو. I'm trying to find it somewhere. Allah, where is that? Both sides underscored the commitment of advancing peace and there was this segment. I don't know. سجيرو مالو مثلا ناي Somalia كونكلو ناي Somalia ذات واحد نتن بقداينا سوماليا سي أفلتوا أي نهبنينا ني لولاونتن جزاتها حد نتنا سوماليا نخبريه ميلهم كلتيو so I don't know أبزيا كره بايك عليكم but I'll try to find it somewhere else سلزي كم نريو زلنا إثيوبيان إماراتن كلتيان أبقداينا سوماليا إقرأ نحترنا الله أبقداينا سومالي لاند إقرأ نحترنا الله زيد ما صوتها جيميو سلمتها إذا جيم زي يتكمل له نحن أبتاناي حبرة أفريقيا كيدهم زجبروا كريكم
مس حبرت أفريقيا أب استجبري مثلاً on Somalia yes exactly أبزيها زلابتناي مس EU أبسترقبولو استجبري on Somalia both sides reaffirmed their support for Somalia's sovereignty, territorial integrity and security and stability. أقولنا Somalia كونكولو كلتين حيلتات كلتين هجرات إثيوبيا إمارات مالتيو ناي جزاتها واحدنتن لولاونتن ناي Somalia كرجاء كخبر كم زلوا تجيفنا الله. زد ما ناي بحكي اتتصوتا انتاج قبر وصل زليو حلم ملو درجة زبط حجرات عرب أبغون Somalia تطويلا كم زلوا. سلز رايت إمارات إسرائيل سقبين قصن هي نسقط أجمع بالكل. نحنا قد نتجيم غيرنا عن حسرينا. سلمتايكم يقبر الله زي حجناتي قمتها. I hope نزاق قمت ياك نقولكم كله تسفى يقبر جيجا كله. جيجا أنت اللهو I have no problem. حقنا تلا نجن ويون كنوا أنت خوي نجن قليل كونكم زي كونوا تقول دايما لتي. متى مرة بقول دايما السودان both sides immediate unconditional humanitarian truce. لذي كلتين حالتات مقراض ناي تخص قبر كم زلوين زاربا زلوا لك عنتنا أمريكا مسات بلوس ذهبوا حسب نابو أتقاقي عمالت سلزي زخوني يخون لو طيخ قبر خمزة يقولوا أبي أحمد دما مس إمارات دوي لخم زلوا مرقصنا إمارات يدقف كم زلوا بقلت غيرو مالتي هجي إذا زاربا زيا أبي أحمد أب سومالي لاند زقبر أبقون سوماليا دوي بلالو أبي إرتراغن ستيل لولاو مريتنا إرترا بلتقنا حدش بوليسي ناي بلتقنا دوكمنت أوتشيل له أنت رخيباك بكمي أنت بلتقنا بوليسي دما إثيوبيا أفتق بحري قبعيو إذا دما ناي حدا بارتو ناي قال زي كونس ناي تهاجر استراتيجي مخانوس قالت مالتي لذي أب سوماليا زقبر ولو إن بوجن سوماليلاند إسرائيل أفتق قفيتات لهم كلا هذا قال له سلمتاي محبر حساب علم سعودية تركز ركبوه هيال تقامو أريانيان سلازي تقاوم زي بلو أفتق بحرين عند اليوم زولو زلو تقاوم زي بلو أفتق بحر أبيت أميتا مالات فلتنا نبي يرترا سلامتاي محبر سب عالم زعبا يرترا تزاري بيفلتني منال بات لدات مدري كم زعينا زينا سلامتاي تكبر لنا قال زبل سبك سب كل غلي أنا بجمع نتف كنتات كم بخلقو زرعين خزارة بيزمرت مهنياتو سلدي تزربا يكوني مالت يكون إمارات كل جزية كم يجير كاب قلحتنا عالم يحدميات كله تتقبر حماق سلازو قناي قلحتنا عالمكم تسخلو مهدم اللوا سلازي قداي سوماليلاند ببزحات هجرات نوص سلازي فترة كابو كتزلقت فتنا الله كابو زليقاقن إثيوبيا أب تحري إثيوبيا تحديا أبزي قداي زي يوم كلت يوم ترايدي كونس ولا نا إسرائيل منيستر دياتو صايون مساتهم كم استراحبي يوم زارو بزلو بات زيجي very confidential زخنا قدايو أبتات أرتيكلني بزخنا أتي كنتات ناب إيرترا قوتو زغنعي نجر كم زلوه مجمات يدلي إيرترا دما تقالات إفا أبزي قداي زي مستن مشاركتا عبيت ديلس كتقبر انت تغل أتزبالت أنيرو مهنياتو بين خاطراي كوينكا كتوت أتغل ويون كتبلو تغل ويون بين خاطراي دليت كاخد قبرو تغل كنتات هاي مثلا اجي اتخال القص نايتي كنتات دما كنرخم فتنينا إمارات كتزلق زقدادا مهنيات كالا يالو انتاي سغا أبسمو led to the Saudis because until now they're says it carried out limited preemptive strikes on Yemen. They say they targeted locations used by southern separatist leader Aidaros al-Zubaydi to arm and rally forces. The focus was a camp in Al-Dala Governorate, that's in southern Yemen. It comes down after al-Zubaydi failed to board a plane scheduled to take him to Riyadh, where he was due to take part in talks. The coalition says the STC leader has fled to an unknown location. And for more on this, we have Al Jazeera's Hashim Ahalbara here for us in the studio. كم تري ورا اللغم أب يمن زكاية زلو كنتات كاب جزينا ناب جزية بزغلت أفهم الكعيز غير زلو بفلاي سعودية ني صلوانا إمارات بزسف حملك كتهرمون كتعاليونيات الرزلة سلازي إذا كنتات نريو زلنا نابي يقصو كم عبل يخل we don't know بحفشاقن سعودية نتقو دايتي very serious وسيدات توصل زلة إمارات كتزلق نجزيو كتقول لك عبتو كنتات مريض الله مغنياتو اتو كنتات دواز ايكونن محبرسب عالم ابغون السعوديه يتطوق بالزغل اكسبوزد كتكون تخليها كن بدحر مغارجا قربت لي غزياو سعرات وسيدا كاله منقد كتندسو لتخل منقدي كدلكم تخل زتري وزلهم نابن السعوديه نتنا اس سي مراح زنبره ناب ديالوج كمص حتيتاتو نيرا كمص اي كالن سقم تقت وزلهم تخلوني نغرالو سخونه كن امارات لزلا مهدم دسنا مثلا
إمارات نتكونتات بقربة سيريس لو سيدا تخدو خمسة لا يزن قرزلو إيش ينسمع يوسك What happened exactly? It seems a little bit confusing as to who, what, where. So basically the Saudis asked Aidarus al-Zubaydi, who is the leader of the Southern Transitional Council, which is the separatist movement in the south of Yemen, to join talks in Riyadh. And they gave him 48 hours. He didn't show up yesterday. And they monitored armed factions relocating in different parts of the south, particularly around Daldala, which is the hometown of al-Zubaydi, which could be an indication that he was trying to stage a military comeback. And كم تري ولا لهم أتي STC بهذا أتوق ملشة أتي Southern Transitional Council زبال مس إمارات سرح نتحقر دما كما غلاز ده اللي زول حيلي سعودية صبوا جرات كاتو لهم زلان مقص قاسات ناتو مهنياتو air superiority سلزلوا سعودية ساتلايت يقولنا نفرت قبل الناس سلزلوا ناتو كنا تاد بغربات كاتو لا كوينات يحسبكم زلت فلت الله نتي ساعة تدقفوا زلا نايت منجستنا يمن دبحال عتقات سراوي دما صبوغ زخونه شفان تمام الله زعبي تصقم كوينو زلو ويون كم تصقم زرو زلو اتم بمراز دقفو تموكرو زلو ومن صبوغ زخونه اورجانيزيشن زلو ميم زوم سعوديات تدقفهم زلا قن كم حجي كم استراي ولا نزي سعوديه حباتهم زلا اتكيلهم كحزو يقولوا داي كله واللي اتفق يكون بزح سقاتي زلو معناته منالبات إمارات كالكوليشن ناتا سعودية حجي سقوم توسيد الله قل بحرس توسنا جزء أتوم ناتا حالتات كهادمي يقول يوم نحن دما نتا تاكتيك نحن قبرنا خلينا بحفش أقل أبجي سمعوا سلمتاي سعودية كم زغد قبر كيلا سلمتاي كزي أقدر سنة تالو led to the Saudis, because until now there have been these similar intentions, but the Saudis haven't made such a bold move as they did in this past week. So what happened in this past week to lead to that type of... Not really what happened the last week, what happened over the last month. Okay. So in early December, we see the SDC, who already had consolidated, all the beautiful cherries and crown jewels of Yemen, controlled most of it in the south, had then moved, made a push into the Hadramaut and Mahra, which are the eastern provinces of Yemen, if you look on a map, and were trying to seize key choke points in these provinces, which the Saudis consider to be... سعودية أبزوان زي سلامتاي كابت زنبرتو سقطة تنسيا سقوم تكتوسد كيلا زبليو من البات مزيا بوغني إرتراون تمساسالي انترفيو سقايا دريا نيري زياس كسمعوا كتاعزن سلزلقيه ወሳኝ ነገሮችን ያነሱልን እናመሰግናለን ፕሮፌሰር የፕሬዝዳንት አዛፎርኪ ወደ ሳውዲ አረቢያ መሄድ ትልቅ አንደምታ ይዞ እንደነበረ ያው ገልጸውልናል በቅርቡ መከታተልነው ጉዳይ ነው የፕሬዝዳንት አዛፎርኪ መልእክትም የነበረው ተኝታቸዋል ቀጠናው የተረበሸ ነው በአንድ የበሬ ግንባር ነው የሚሏት ሀገር በሆነች ቀጠናችን የታመሰ አቅም እያላችሁ እየተረበሸ እስካሁን ድረስ እንዴት ዝም ብላችሁ ታያላችሁ የሚል መልእክት አስተላልፎላቸው እሱ ከተመለሰ በኋላ ነው የሁሉ ነገር እየተቀያየረ የመጣው እጂ ከምትሪ ወደለኹም ዳዊት ዝሓቶ ዘሎ ጽቡቕ ዝኾነ ሕቶ እዩ ፕሬዚደንት ሃገር ኤርትራ ናብ ስዑድያ ኸይዱ ኒ ወረስ ዓራት ናይ ስዑድያ ስለምንታይ ኢኹም ደቂስኩም ዘለኹም ንስኻትኩም ብዙሕ ክትገብሩና ኸኣልኩም ከለኹም ዞባና ብጣዕሚ ይርበሻል ዝርብሽ ዘሎ ሓይሊ ድማ ጠፊኩም የለን ስለዚ ተበራበሩ ስጉም ትውሰዱ ሕማቕ ኣሎ እዚ ከባቢ ናትኩም ተራ ድማ ኣገዳሲ እዩ ኣትሪሩኹም ተዛረበሉን ድሕሪኡ ድማ ናይ ስዑድያ ገጅፍ ዝኾነ ስጉምቲ ክወስድ ጀሚሩ ከም ዘሎ እዩ ዝንገር እስከ ፕሮፌሰር መሐመድ ሐሰን ንስማዕ ንሽተይ ወይ ተስፋ እናደርጋለን እንግዲህ በዚህ በአፍሪካ ቀንድ ብነት ያን ያህል ተቆርጦ ሌላው እንድናነሳ የፈለኩት ጽሁፍ አለ እና ጸሐፊውስ ማን ስለ ተመረጥ ጻፈ በሚለው ነገር ላይ እንደው ኒስት ሙቭመንት የሚባሉት የአይሁዳ ዝርያ ያላቸው በሶስት ተከፈሉ ቡድንቲስት የሆነ ኬሚስቶች ያሉት አይሁዳኖቹን ማስፈር የምንችለው ዩጋንዳና እነሱን ሰብስታን አብካለ ከነምጻይና ዚያ ከትነው ሐና መንታት ምስቲ አንተ ቦዝ በለኩም ከምጻኩም እጂ እንታይ እዩ ዝብል ዘሎ እዚ ዶክተር አንድሪያስ ብዙሕ ግዜ ነቲ ኩነታት ብቐረባ ዝከታተሎ ስዑድያ ስለምንታይ ከምዚ ዓይነት ስጉምቲ ክትመጽእ ኪኢላ ንዝብል ዘረባ እንድሕር ሪኢኻ ብዛዕባ እቲ ዞባ ብዝሰፍሐ መልክዕ ምርኣይ እውን ኣገዳሲ እዮም ዝብሉ ዘለዉ ስለምንታይ እቲ ዞባ ዝኸዶ ዘሎ ኩነታት እንድሕር ሪኢኻዮ ጥራይ ክርዳእካ ዝኽእል ዝብል ዘረባ ኣሎ እዚ እንታይ እዩ ዘርእየካ እቲ ስዑድያ
ኣብ ኣሜሪካ ምስ ከደ እቲ ናይ ስዑድያ ንጉስ እንታይ ገይሩ ቀጥታ ምስ ዶናልድ ትራምፕ ተራኺቡ ኣብ ጉዳይ ናይ ሱዳን ይትካእቱ ኣብ ሱዳን ሕማቕ ነገር ኣሎ ንኢማራት ድማ ዓቕለ ገበሪ ወይ ከዓ ኣካይዳኸ ቀይር በላ እዚ ቅቡል ኣይኮን በጃኻ ሓደራ ኸይሉ ሚኑ ናይ ዶናልድ ትራምፕ ድማ ስጉምቲ ክወስድ እየ ኢሉ ኣይ ቲንክ እስራኤል ጠጠው ስለ ዘበልዎ እምበር ኣብ ጎኒ ስዑድያ ኮይኑ ስጉምቲ ክወስድ ምዃኑ ተነጊሩ ነይሩ እንተኾነ ካብቲ ቦታ ኣብቲ ሪያሊቲ ምስ ቀረበ ሽግር ከሳልጥ ኣይካለን ኢማራት ግን ነዚ ኩነታት እዚ ናቶም ንዓታቶም ብቐጥታ ዝሰጥሖም ኮይኑ ናይ ስዑድያ ሲ ስለምንታይ ኣብ ኣሜሪካ ከይዱ ንዓንፃርና ይዛረብ ኣሎ ብምባል ኣብ ሱዳን ጥራይ ዘይኮነሲ ኣብ ኣፍ ደገ ገዛኻ ክመፀካ ኢና ብምባል ትዕቢት ናይ ኢማራት ማለት እዩ እዚ ናይ ኤስሲሲ ስጉምቲ ልክዕ ከም ግብረ መልሲ ናይቲ ናይ ስዑድያ ንጉስ ኣብ ትራምፕ ዝገበሮ ዘረባ ንሕና ኣብ ሱዳን ጥራይ ኮናን ከምኡ ንገብር ዘለና ክንገብር ንኽእል ወላ ኣብ የመን ኢና ክመፀካ ንኽእል ብምባል ናብ የመን ስጉምቲ ዝተወስደ ሽዑ እዩ ለካ ስዑድያ ድማ ድሕሪ ሰለፋ እንታይ ተረፋ ኮይንዎ መስለኒ ካብ ሱዳን እምበር ናባይካ ክትመፁ ቀሪብኩም ሕጅስ እምበር በዚኣ ካብ መፃኹም ድማ ኣነ ድማ ዝገብሮ ኣለኒ ብምባል እዚ ገጅፍ ዝኾነ ስጉምቲ ክገብሮ ዝጀመረ ንስ እዩ ብኡ ዝጀመረ ድማ እቲ ኣላያንስ እናሰፍሐ ይኸይድ ኣሎ እዚ ኣብዚ ትሪእዎ ዘለኹም ኤርትራ የላን እቲ ኩነታት ድማ ብዙሓት ሃገራት እስላም እዛ ቪድዮ እዚኣ ሃገራት እስላም ዝገበርዋ እዮም እንታይ እዮም ዝብሉ ዘለው ብጃክ ኢማራት ኢትዮጵያ እስራኤል ሰለስተ እዚአን ብሓደ ኣለዋ ኣብ የመን ኣብ ሶማሊላንድ ድማ ናተን ረብሓ ተመሳሳሊ እዩ ብግምጣሉ እተን ሃገራት እስላም ስዑድያ ቀጠር ሶማልያ ጅቡቲ ግብፂ ቱርኮ ድማ ብሓደ ተሰሊፈን ከም ዘለዋ ይዝንገር ዘሎ ኤርትራ ምስ ኩሎም የላን እጂ ክልተ ቻርት ክርእየኩም እየ እዚ ጉዳይ እዚ ብከመይ መንገዲ ክንሪኦ ከም ዘለና ድማ ከነስተብለሉ ኣገዳሲ ኮይኑ ይስማዓኒ እቲ ኢማራት ዝበሃል ዘሎ ሃገር ኣቕሊልካ ክረአ ዘይብሉ ከም ዘይኮነ እዛ ካርታ ትሪእዋ ዘለኹም ብምሉእ እቲ ሰማያዊ ዘለዎን ኢማራት ዘላተን ሃገራት እየን ኣብዚ ዝሓለፈ 5 ዓመት ኢማራት ክንዲ ምንታይ ኣብ ኣፍሪካ ኮንትሮል ገይረ ከም ዘሎ ረይዎ ቀርኒ ኣፍሪካ ብጀካ ኤርትራ ብምሉእ ግብፂ ወላ ግብፂ እየ ዝብለኩም ኢማራት has significant power ኣብ ግብፂ ወላ እኳ ግብፂ ሕጂ ካብኡ ክሃድሙ ይፍትኑ እንተለዉ ምስ ኢማራት ዝግበር ዲልስ ካብኡ ክሃድሙ ይፍትኑ ኣለዉ ከርእየኩም እየ ስለምንታይ ከምኡ ኮይኑ ኣሎ ቢካዝ እቲ ደንጀር ይረኣዮም ስለ ዘሎ ሕጂ ስለዚ ሶማልያ ኬንያ ኢትዮጵያ ደቡብ ሱዳን ኢጅፕት ሊብያ ጫድ ኒጀር ናይጄሪያ I mean this is crazy man DRC Zambia أنا كو خمسة رواندا ولا وين أبتي تنزانيا قال ملا وين إذا اللومي جن كم تكالوت هنا يكون سلزي أتن ريوز لنا كنا تاتي حنتا زلود ما مس إسرائيل دما in collaboration يمسر هو زلو سلزي إذا قد دايزي أقليل كازرة ويون أنايس كازرة نجار كم زي كونه بقطعلو نزي نجار زيرو سلزلو هجرات عرب كم تري ولا لهم إذا فيديو تازيد متزلي تن هجرات عرب بحد طويلا أقولني نزلنا إمارات إسرائيل كم مقتل لنا زبل كم زي بزح كامبين بفلا بميدياتنا تركي بزاف حمل كرين لنا سلازي إذا الرئيس اللي كنتات إيرترا مزخونة يلان كتبل تخليقها ولو كابت قدايتي مس كلاتهم كتسرحت فتن تلا بقلت سجن مسكستو ديل جير الله الكاد زربنا جرجن يلا نيزبها زلو سلازي أكم ز عينت سفح زخونة ناي حيلتات وددر بين خامخان يواصل ده يخون الكان قد حسب أقدر أسوين يسمعني مالت كم دريو زلنا كالو تجرات تصدق عن حزن زرعات حزن الله سلزي زرع أنت زي بالكا بنفس خاطر محضر لك مالتيو بنفسنا خن محضر نزوبانا زمت حيلي سأقام يبلنا قل إذا كنا تريو زلنا دما بنفس خاطر رايك محضر له ويون بين خانة كنتات بين خاطر رايك تكون له تخل كنتاتون قليل كم زي كونين عن رجالنا سلزي إرترا تسفان جبر مسجل يوم قال ديل بفلاي من السعودية نزح الجزء اللي كنتات التقيمة هذا أقدر أسديل كتجبر تمنيتنا بزعيو أنا نعطي تمنيت مسجبت من السعودية أقدر أسيناي security ديل كجبر أنت زغل أزيو أقدر أسمو خانة نيرو أنت زي اللي أتي متقطع كابزيوم حيل تعزياتهم تتوكل يكون السعودية دروني إمارات كاب يمن كم يجرو كم زلة كبر الله رأي ونهاية السعودية تلوان لوا جبتي كندوز الواي بلان جبتي كاب إثيوبيا يفرحات همبر كاب إمارات كتات حناكات في الهجرة يكون تدقق جميل يعني
ስለዚህ እዚ ፈላሊ ኻብር ኣየድሊ سعودية ግን ካብ ኢማራት ቀንዲ ስጋታ ካብ ኢማራት እያ ስለዚ ኤርትራ ነዚ ኩሉ እናጠመተት ከላ ስለምንታይ እንታይ ክትገብር ትኽእል ብሕጂ ክንሪኦ ኢና 2026 ድማ ወሳኒት ዓመት ክትከውን ከም ትኽእል እዩ ዝንገር ዘሎ ጅቡቲ ነቲ ክትገብሮ ትኽእል ዘላ ብዝቐልጠፈ ትንቀሳቐስ ዘላ ብቲ ዞባና ጅቡቲ እያ ስምዑ ኣስከ versus Djibouti. Why this sudden confrontation? Two neighbors in the Horn of Africa went on good terms, now recalling ambassadors and closing offices. What sparked this clash between Somaliland and Djibouti? Is it Ethiopia's push for sea access, Israel's bold move, or both? Hey, I'm Maren Danta, and this is Analytica Today, the show that unpacks big global stories like we're chatting over. ጅቡቲ ስለምንታይ ኣብ ጉዳይ ናይ ሶማሊላንድ ብዝቐልጠፈ ምንቅስቓስ ትገብር ዘላ ዝብል ዘረባ ብብዝሒ ዝረአ ዘሎ እዩ ጅቡቲ ንሶማሊላንድ ብኩሉ መንገዲ ጠጠው ከተብላ ትጓየዝ ዘላ ሃገር እያ እዚ ድማ ቆንስል ዲ ኤምባሲ ነይርዋ ናይ ሶማሊላንድ ንዕሶ ይጓቶ ቅልጡፍ ዝኾነ ዲፕሎማስያዊ ጉያ ድማ ትገብራላ ጅቡቲ ከም ሃገር ክትሪኣ ከለኻ ንእሽተይ ሃገር እያ ግን ክነዓቕ ዘይክእል ዲፕሎማስያዊ ዓቕሚ ኣለዋ እንተወሓደ ፈረንሳይ ጎናያ ኩሉ ግዜ ስለዚ ፈረንሳይ ድማ ንኣቢ ክንምንታይ ፅልዋ ከም ዘለዋ ትፈልጡ እዮም ስለዚ ከም ትሪእዎ ዘለኹም ጅቡቲ ወላ እውን ነቲ ዘሎ ኩነታት ብሴኪሪቲ ደረጃ ክንድኡ ዘስጋኣ ኩነታት እንተዘየለ ብጉዳይ ናይ ቁጠባ ግን ናይ ሶማሊላንድ ከም ሃገር ኣፍልጦ ምርካብ ንጅቡቲ ብቐጥታ ረብሓናታ ከጉድል ከም ዝኽእል ፈሊጣ ኣላ ስለዚ ኩሉ ዝከኣላ ንክትገብር ትጓየ ከም ዘላ ኢና ንርኢ ዘለና at the end of the day ንረብሓኻ ክትጓየ ንቡር እዩ ኤርትራ ከም ጅቡቲ ከም ናይ ጅቡቲ ስቃት ይብላን ወይ እውን ከም ናይ ጅቡቲ ፀገም ዘጋጥማ ኣይኮነን በዚ ጉዳይ እዚ ስለዚ ኤርትራ ከምቲ ጅቡቲ ትጓየ ዘላ ዘጓይ ምክንያት ይብላን ብፍላይ ኣብ ጉዳይ ናይ ሶማሊላንድ የስ ብርግፅ ኣብ ጉዳይ ናይ ሶማሊላንድ ብኡ ዝተኸሰተ ኩነታት ከም ንሪኦ ዘለና ኣብይ ኣሕመድ ኣብ ሶማሊላንድ እስራኤል ክሳብ ዘላ ንኽጥቀም ፀገም ከም ዘይብሉ ተረዲእዎ ኣሎ ናተይ ኣፍልጦ መሃብ ግን ኣይክጥቀመሉን እየ ምክንያቱ ዲፕሎማስያዊ ክሳራ ክፈጥር ኣይደልን እየ ዲፕሎማስያዊ ክሳራ ክፈጥር እንድሕር ኮይነ ምናልባት ኣብ ጉዳይ ናይ ኤርትራ እንተኾነ ይምረፅ ዝበለ ይመስል ደምጋም ናተይ እዚ ድማ ኣስተውዒልና ክንሪኦ ዘለና ኮይኑ ይስምዓኒ because I think right now እቲ situation ከይዱ ናባና ገፁ ኣተኩሮ ናይ ኣብይ ኣሕመድ ናብ ኤርትራ ገፁ ይመስል ኣሎ ኤርትራ ለንቀነ ፕሬዚደንት ኢሳያስ ኢንተርቪው ክገብር እዩ ኣብቲ ኢንተርቪው እንታይ ክብል እዩ I'm curious I'm looking forward እንታይ ክብል ይኽእል ኣብኡ ክንሰምዖ ኢና እቲ ክበሃል ዝኽእል እቲ ኩነታት ግን ጅቡቲ ብዝከኣለ መንገዲ ነቲ ናይ ኣካይዳ ናይ ሶማሊላንድ ይኹን ናይ እስራኤል ኣብቲ ከባቢያ ምምፃእ ብዝበርትዐ መንገዲ ተቃውሞ ተስምዕ ዘላ ሃገር ኣብቲ ከባቢ ጅቡቲ እያ ርዱእ ዝኾነ ምክንያት ድማ ኣለዋ ምክንያቱ ንኢትዮጵያ ከም ድሌታ ትምዝምዛዝ ዝነበረት ጅቡቲ ስለ ዝኾነት እጂ ናብቲ ሓደ ክትከይድ ስለ ትኽእል ስጋኣት ተሰሚዕዎም ኣሎ ናበይ ገፁ ክኸይድ እዩ ንግዜኡ ንገድፎ ንቐፅል ብዛዕባ ኤርትራ ዝብልዎ ዘለዉ ተፈራረሙት ምንድነው የግብፅ የጦር መርከብ እዚህ አሰብ ላይና ኢትዮጵያ የምትጠቀምበት የባህር በር ማለት ነው እዚህ ጅቡቲ ላይ እዛ ላይ ማስፈራራ የሚል ነገር ነው ኢትዮጵያ ቀጥታ ወደ አሰብ የምታመራውን ግጭት ከግብፅ ጋር እንዲሆን ፊት ለፊት ግብፅ ትፈልገዋለች ኢትዮጵያና ግብፅ ያለውን ሁኔታ በግጭት ቢፈጥሩ ደስ ይላታል ምክንያቱም ከዚህ ከህዳሴው ግድብ ጋር በተያያዘ ከፍተኛ የሆነ ተስፋ መቁረጥ ስለተሰማ በቃ ኢሳያስ ያንን ኦፕሽን ምንድነው ተከትሏል በቃ ሳተን ገላገል ነውና ኢትዮጵያ ልታጠቃ ነው ኢትዮጵያ በማንኛውም ሰዓት ልፈጥርብን የሚችለውን ፉል ስኬል ዋር ልንከላከል የምንችለው አቅም ያለው ትልቅ በቴክኖሎጂም በሚሊተሪም አቅም ያለውን ኃይል ወደዚህ በማምጣት ነው የሚል ነገር አለ ይሄን ኦፕሽን yes እጂ በዚያም ወገን ኣብ ጉዳይ ናይ ግብፂ ሰራዊት ናይ ግብፂ ሓይሊ ባሕሪ ናይ ግብፂ ናብ ዓሰብ ክኣቱ ከም ዝኽእል ብዝሰፍሐ መንገዲ እዮም ዛረቡ ዘለዉ ኣታበይ እሞ ገይርዎ እቲ መንግስትና ኣበይ እሞ ገይርዎ ነዚኣ ብሓቂ ማለት ከም ንሪኦ ዘለና ብብዝሒ ኣፅዋር ተሰከማ ነፈርቲ ይኣትዋ ከም ዘለዋ ናብ ሃረር ሜዳ ድዩ ዋላ ገለ ዝበሃል ኣብቲ ኤርፖርት ናቶም ካብ ኢማራት ብብዝሒ ይጓሮ ከም ዘሎ እዩ ዝንገር ዘሎ ስለዚ እቲ ኩነታት ናብ ኩናት ዝመስል ኣጀንዳ ከም ዘሎ ንርኢ ኣለና ኣብ የመን ዘለውን ኩነታት ስዕረት የጋጥሞም ኣሎ ኣብ ሱዳን እውን ከምቲ ዝድለ ኣይኮነን ዝኸይ ዘሎ ኣብ ጉዳይ ናይ ሶማልያ ንሪኦ ኣለና ስለዚ ኣብ ኤርትራ እቲ ኢማራት ዝበሃል ኤርትራ ፅቡቅ ዝኾነት መፍትሒ እንተገይራ ምናልባት ምስ ግብፂ ዘለዎም ዝምድና ደፍርሆም ዘሎ ምናልባት እቲ ናይ ኢማራት ግብፂ ዳብል ኤጀንት ከይከውን ስግኣት ክህልዎ ይኽእል እዩ ናይ ኤርትራ ፕሬዚደንት ቀሊል ኣይኮነን ከምዚ ምንባብ ግን we have to do maybe ምስ ግብፂ ምስ ስዑድያ ገለ ነገር ክግበር ኣለዎ ወይ እውን ናይ ክልቲኦም ሽርክነት ዘለዎ ትዝበለፀ ምስ ስዑድያ ከም ንሪኦ ዘለና በት ምስ ግብፂ እውን ኣገዳሲ ምክንያቱ ናይ ኢትዮጵያ ናብ ባሕሪ ምምፃእ ንግብፂ እውን ሱሳይዳል ሚሽን ስለ ዝኾነ ብዝኾነ ከም ንሪኦ ዘለና ኤርትራ ምስ ግብፂ ትገብረላ ዝብል ዘረባ ጨርቆም ከደርብዮም ተሪፉ ኣሎ ግብፂ እውን መግለፂ ሂባ ኣላ ለንቀነ ኣብ ስምዕዎ
Minister Badr Abdelati has urged a unified African stance to support Somalia's sovereignty, warning against what he called Israel's unilateral recognition of the so-called Somaliland. Speaking at an online session of the African Union Peace and Security Council convened at Egypt's request, Abdelati said that this step violates Somalia's unity and territorial integrity. كم تري ولا لهم أقول داينا سوماليا كوينات قوية ولا جبتي زست مستنكرين بحق إذا قرمي زوج حجي أبغى داينا سوماليا بفتسو إثيوبيا أنا أبغى تأخذ مثل ولو إن إسرائيل ممتع أبغى حبرة أفريقيا هذا كونتات كله emergency meeting كله تحت تطلع حبرة أفريقيا دما أبغى داينا سوماليا ناي سومالي لاند مالتيو ترير زخون سجومتان على إسرائيل كوست كم زلوي جبت تدفز الله تركو تدفد الله سعودية تدفد الله كلاتهم سلازي إتي ناي سومالي لاند ولاون سالسان حمشن عمد تجنسي لوز خيز نبرة كاب سوماليا نخيف الله زجبر زلوا كردم حياليو هجي حر نجري خاطر دا أبغى داينا سوماليا إذا سوماليا زبال فح زبالة حجر تريد لها كنا عاق زي كل دبلوماسية وش ورالو منيستر وديات وصاي ناي تشاينا منيستر وديات وصاي ناي تشاينا وانجي ناب سوماليا كم مخانيز نقرزلو now كم سوماليا هنكون لنا يبلني clear للنوت because مسأوتنا بزحات مخان حيلي يكونن شجر ده عمبر جد دبلوماسية وحيلك الوكادمات سبقي دبلوماسية تزيه اللوا دبلوماسية وش ورا تزيه اللوا سوماليا تودي زلوا بداي كوي سوماليا لانو كوز خد هاجري كبعضهم كبز في الله كونوا يجري جد even نعو سقمتنا غي وسط إذا سوماليا زبال نمقادي شوق عصر زي كألنا تبهلا زنا عاق زلوا منقسي كنا منتاي بعلم درجات أجندة عبك هون كيلو زجرمي هذا يرتراوي أبزي انتايلو تزاري بنير مثلكم إريتريان بريس بهاليو إريتراسي سلمنتايا نيتوبيا أبيو إن دي تخصا why Eritrea why is Eritrea reluctant to report Ethiopia to the UN إريتراسي سلمنتايا نيتوبيا أبيو إن report نخد جبرا دحر حرت بالله زبلي هذا إريتراوي أبا كاونتيو Eritrea's reluctance to report Ethiopia to the UN is a concern to Eritreans. زي كملاتي نا AP opinion اللي أوتي وزلو نا إريترا ني إثيوبيا أبي UN report كبرا زي مقالة ويون زي مبرزة نحنا إريتراويانسي سكف تاي فترة لنا لويز بلزلو برجت تي منجسي إريتراز جبرو زلو سقوم تتات أبزح نجر أقدم كان من باب كلات كم زلون فلتي نجر انتهي بلا لون سمعيو The UN Charter, أبي UN Charter Article 2, أبتنا UN Charter مالتيو Article 3, Paragraph 4 emphasize that a member country should refrain from threats or the use of force against the territorial integrity or political independence of other states. سلازي نا UN Charter Article 3 Paragraph 4 انتايبل زخونة أبال هجر نا UN مالتيو إثيوبيا يزيد إزاز كاتا إثيوبيا قبل عليك هلا هجر refrain from threats كاب زخونة يكون مفررح كمون حيلك تكأمية زبل نمتع علامة ني جزاء واحدنا نكال هجر ويون ناس عندتن لولا ونتن نكال هجر نكال أبالنا UN زخونة هجر كي تتكأم يجد سلازي نزد ما هذا جزاء يكون سي كباب كل تعمت بزي مقرات أبن بالسجنان مكل خالناتون جنرالات ناتون كل جبروات أنهم مال إرترا سلمتاي أبي إن ريبورت زيت كبريدبل. Now تي Eritrean press صبوت خون information زلوا أكاونتيو. إرترا أبي إن ريبورت جيران تدخل مفلتة زبل قمت علني. جن إرترا أبي إن ريبورت جيران تنيرا إسك نجاروني بفلا أبزين تايز بلزلو أبزو وانزي technically any UN member state can bring a situation to the attention of the Security Council. Blah blah. انتهي بلا لفظ ما حتى when a country threatens another, it constitutes a violation of this article. Yet, the UN Charter does not outline specific consequences for such threat. مجمّر يا حنت هاجر نزح حق نزك علي أنا UN Charter زد حسد جهست مخاني قال لي تقول UN كم زخ جبري جنا يبلني. أجي UN إثيوبيا فلو ينجر كجبر لا ينبلي إلا نان سلمن تاي دين خاصة ترى. لك عكمتي نايتي 3 عامات إثيوبيا قبل علينا زفص ومتقفعي سلمتاي كحسا زي حتتنا إلا نحتت كومدما نكلت عامات نلولا ونتناخ جز حسبنا نايرو إرترا كارتا قريصو بكل خال ناتو بجنرالات ناتو أفلبونا في حين سراويتو كم شلمات زبزلو
نزيسي سلمتاي كنكسو زي كالنا بحورة أفريقيا دي ويونا UN انتو واحدة نسلاشم مالتي زي نعيون قربسي قريب لاني ولا كوا أفلت اللهم نزيسي قبرت غل زفلتيهم تبلنا جد بو حدود تاخد جورة زلكا UN محبار فورمالي تصيرك بحقه من قدي أجابة له حقه من قدي تقتلك بتحقه من قدي صحف صحيفه ميستر بتاعته أين يرترى نبيو إنك صدّلوا زغل أزست أف ما يبلني يجن I'm still wondering انتهي قو أنت مغنيات كجبروا زي كعلو حجد ما President na Security Council Somalia يزلا سلزي Somalia دما نيرترى فتي على كونس اتني يرترى لولا ونت نيرترى إذا تحدنا نيرترى نعتاتهم وصلوا زوج سامي مقانون تنا Somalia President حجي أبغون يرترى تطوق بالغلي يقولون زبلة سبعكم وانا يتبنى بعلو مسعبي وشل خلق قبل ريناس بزغنا من البعد إمارات قالن أبز قدايزي بزوح نجار كله خليجن أتاه قداي إذا قدايزي سلامتاي زي تجبر نزبل. In Eritrea's case, the government in Asmara has not officially raised the issue with the UN Security Council, nor have the open public threats such as provocation and war rhetoric that keeps coming frequently from Ethiopian officials not being condemned by the EU or UN. Yes. ناي بلتقنا مراحتي كاب أفريقيا حبرة أفريقيا يكون كاب UN يكون كاب أوروبا حبرة بوضعي كنا نه ويونا تقاوموا سلا دايما صوب كم دليتهم يغطل الله كم دليتهم يغطل الله أبغى داينا سوماليا كون كله حبرة أوروبا حبرة أفريقيا كمون UN مجلس أوسيو لولا ونتنج إذا تحدنا ناي سوماليا خبر على الويل سلزي بلتقنا دما وحيتوا مالتي أبغى داينا إيرترا كون كله جن إيرترا بوق سلزي حتى تاتي مثلني زخوني يكون ملسي كوهاب أيرانان سلزي زي حدا كابتي زي بحال. This raises concern about the reactive rather than proactive approach, risking the loss of lives and destructive. زي أقدم كاك جبرز جبو زي مقبارو نبكينات كتولز غل من قدير رالو أتكوينات دماء أنواتن شجرن كفتر سلزغل زي أقد نقد ميتسر إيمان قصي ألنا نتبه لخلوسي إذا ترى سبات نحنا ونكم بزحزق على ناسي سلام انتايكو قبرأي كعلن مسرح كايدا نعلم الله نعلم UN بزوحنا قري قبر مالتها يكون انقل نسخة دما انت وحدا كنت كتولوز اللي كمان قدلو نحنا حقن علم لقاوي حقي نا UN يقول نا أفريكان يونيون أبقون الناس اللي زلو سلام تدين تكمل نحنا نتحسس زخونا نقري بلان تسأل أي ناقن بزوح كابتم UN يقول كاب قالو دما دقف سركبيو فلذي كتالي اكسبوز كن قبرون بكس مالك نقول مشيتن صحيحنا كان ركبي زقباقن I really don't know why this is not happening. I still حتى لنجن نبجبت نبزي كال كم جبت خيوت أنا خلنا أبزي جبت إن سعودية نركبها كايدا نيراني بلنا له كلتي عندما أبغى داينا يمن يكون السودان تمسح سال مرقت خمسة لون يزنا كرزل فزي جبت إن سعودية دقي من دقاقي استراتيجيات بحدا خمسة لون ينزنا كرزل له إذا كان تعملت يونا يمن يكون السودان لولاونت يكون ذات واحد النت بحدا خيط خمسة لون دقاقي مم يزارب له سلزي أزي نبي حكي صبغ نجاري مغنياتو إيرتراون أبتي ناتن مرقت سلازلا إيرترا دما مسكلتين بغربات سرع زلا سلزي تسفان نجبر كابز قدايزي إذا كنا تاتزي إيرترا كترب حلو تخل من قدك في الطرولو أنا كل جزء بنا إيرترا ربح حاجة متو إيرترا أبزخون يكون وج بفلا ينايزهم سجابات قربيتنا أجندنا يوجهم سلطانون من وح أبي حسب دقلو ديلو كوينات كجبر سجام زلوا يكونه سلازي تكوينات نعو يا حدا على نو ميت شكل تميت حساب تميت من تايم مخون تاكس معين أبي نابن تاي سمع نحن هاجن man we feel that كندوك موتنا ريكونا سي ميت سبات كموتنا هذا سب كموتا كخبير تراوي نبحكي زقنزيو نبحكي معناته تزكينات زي تغلال لك كانت تفعل نخل من قدك في الطرق خلاله أبي أحمد مت أنت وشت أوت جماعته ناخرنا خبرنا زغدا مت أنو كوينات نايم الله بحلناتو بحقناتو نعبي خيط كم زولين نرزلنا زغنة تي كونتات كم زيو جبت السعوديان من مليسن يتأسس رقم زلوان اتمت استسعار النما نعناون ربح زلوي أنت تناي بحر قداي كم تري وزل لخميو أبزون كلتنا غير كريكو دايو هاجرا أجندة هنوال ቀድሞ የኢትዮጵያ ጦር ኃይሎችና የፖሊስ ሰራዊት ማህበራት ህብረት አባላትም የባህር በራችን ለኢትዮጵያ በሚል መሪ ቃል የፓናል ውይይት አካሂደዋል። የውይይቱ ተሳታፊዎች ኢትዮጵያ በሴራ ያጣችው የባህር በር በእጅጉ እንደጎዳት ነው የገለጹት። ወጪና ገቢ ንግዷን በአስተማማኝ ሁኔታ ተፈጽሞ የነበረ
ጠንካራ የባህር ኃይል የነበራት ነች። ይህንን በማጣቷ ምክንያት ያጣችው ጉዳት የወደብ ባህራችን ከጥንት ጀምሮ የራሳችን ቀጠና ነው። የራሳችን የታሪክ አካላችን ነው። ከፍተኛ የሚገባ ከውጪ በባህር በር በኩል ነው ያነቀ ማለት ነው። ሰላሞችና የፖለቲካ ከም ትሪእዎ ዘለኹም እቲ ዝዓበየ ሃገራዊ አጀንዳ ኮይኑ ዘሎ ጉዳይ ናይ ባሕሪ እዩ። ኣብ ፍቐዱ ተሓቢኦም ዝነበሩ ጀነራላት ድዮም ወላ እንታዮም ኣይፈልጥኒ ካብ መጋባያ ናብ መጋባያ እናኸዱ ነቲ አጀንዳ ናይ ባሕሪ ኣብ ርእስን ልብን ነፍስ ወከፍ ክእትውዎ ንጎ ምሸትን ይፅዕሩ ኣለዉ። ኣነ ድማ ኢትዮጵያ ትበሃል እንታይ ዓይነት ሃገር ምዃና መዓልታዊ ክሳብ ዝስልችወና ከስማዓኩም እየ። ምክንያቱ ገለ ክፋል ናይ ሕብረተሰብና ኣሎ ኣብዛ ኢትዮጵያ ዘይፀረየ ኣተሓሳስባ ዘለዎ። እዚኣ እታ ኢትዮጵያ I'm just telling you ካብ ናቶም ሚድያ ብግምት ኣይኮና ብስምዒት ኣይኮና ብፅልኢ ይኮና ነታ ዝብልዋ ዘለው ስምዕዎ እየ ዝብለኩም ዘለዎ። እዚ ጎረቤት ሃገር እዚ ምሳና ሽርክነትን ሓባራዊ ዕላማን ክህልወኒ እዩ ኢሉ ዝዛረብ ዝነበረ ቅድሚ ዝተወሰነ እዋን ማለት እዩ። ስለዚ እዞም ሰባት እዚኣቶም እዚ ሓይሊ እዚ ናይ ኢሊት ናይ ኢትዮጵያ ሕጂ ኣብ ናተይ ዕድመ እንተለኹም ናይ ደርጊ ኩናት ሪኢኹም ኢኹም ካባይ ተዓብዩ ድማ ናይ ሃይለ ስላሴ ሪኢኹም ናይ ደርጊ ሪኢኹም ኣለኹም ናይ መለስን ኢህአደግን ርኢና ኣለና። ሃይለ ማርያም መፅዩ ኣቢ መፅዩ ኩላቶም ተመሳሳሊ አጀንዳ ካብዚ ንላዕሊ ትምህርቲ ክህልወና ይክእልኒ። ኣብዚ ኩሉ እናሓለፍና ከለና ብወገን ኤርትራ ግን እንታይ ዝተፈለየ ስጉምቲ ተወሲዱ እንድሕር ኢልና ናይዚ ኩሉ 30 ዓመት ክንቃለስ ከለና ብዓብዩ ኤርትራ ብቅልፅማ እያ ተቃሊሳ። ዝኾነ ይኹን ናይ ደጋ ሓገዝ ኣይሓተተትን ወይ እውን ዕብይ ዝበለ ሓገዝ ምናልባት ካብቲ ንእሽተይ ነይሩ ኸውን ግን ሲግኒፊካንት ዝኾነ ሓገዝ ኣይረኸበትን። ምክንያቱ ኣብ ግዜ ዝሑል ኩናት እዩ ነይሩ ኩናት። ስለዚ ዝሑል ኩናት ኮሙኒዝም ምስ ካፒታሊዝም ነይሩ። ደርጊ እንታይ እዩ ሕብረ ሶቪየት እዩ ዝሕግዞ ነይሩ። ሕብረ ሶቪየት ዝሕግዞ እንድሕር ኮይኑ ኤርትራ ምስቲ ናይ ኣሜሪካ ሓይሊ ክትከውን ኢኻ ትፅበያ ቃልሲ ናይ ህዝቢ ኤርትራ ማለት እዩ። ምክንያቱ ዝበዝሐ ሃገራት ኣፍሪካ በዚ ዳይናሚክ እዚአን ናፅነተን ረኺበን። እቲ መንግስቲ ምስ ኣሜሪካ እንድሕር ኮይኑ እቶም ተቃዋምቲ ምስ ሕብረ ሶቪየት ይኾኑ። ሕብረ ሶቪየት ድማ ብዙሓት ሃገራት ኣፍሪካ ናፅነተን ንክረኽባ ሓጊዛ እያ። ኣብ ኤርትራ ግን እቲ ናይ ኢትዮጵያ ስርዓት ንኣሜሪካ ገዲፉ ናይ ሕብረ ሶቪየት ስለ ዝኾነ እቲ ናይ ኤርትራ መንግስቲ ድማ ናብ ኣሜሪካ ክኸደሉ ዝኽእል ኩነታት ነይሩ ኸውን ግን ስቲል ናይ ኢትዮጵያ ፍልይ ዝበለ እዩ። ኤርትራ ከቢድ ዝኾነ ብድሆ ዘለዋ እዩ። ኢትዮጵያ ክልቲኦም እዮም ዝፈትዋ፣ ኩሉ ይፈትዋ፣ ዓረብ ይፈትዋ። እንታይ ናይዚ ሃገር እዚ ኣነ ይርዳእንን እዩ። ግን እቲ ናይ ኤርትራ ብድሆ ዝዓበየ ፀገም ንሱ እዩ። ዳርጋ ዝበዝሑ ኣብ ኢትዮጵያ ሶፍት ስፖት ኣለዎም። ነዛ ኢትዮጵያ ትበሃል መጋበርያ ክትኮኖም ስለትኽእል ዓባይ ሃገር ሕብረት ኣፍሪካ ዘለዋ ስለዝኾነ ብዋጋ ኤርትራ ንኢትዮጵያ ክሕጉሱ ዝመርፁ ውሕዳት ኣይኮኑን። ስለዚ እዚ ሕጂ ንሪኦ ዘለና ድማ ፈፂንካ ኣቕሊልካ ክትሪኦ የብልካ። እስከዛ ዘረባ እዚኣ ስምዕዋ ኸ ካልእ ኣብ ዝቐረባ ግዜ ኣብ መወዳእታ ክብላ ዝደሊ ሓደ ሪር ኣድሚራል ናይ ሰራዊት ኢትዮጵያ ናይ ሓይሊ ባሕሪ ኢትዮጵያ ኣብ ግዜ 1900 ሰራዊት ኢትዮጵያ ክሰዓር ከሎ 1991 ምክትል ኣዛዚ ዝነበረ ይመስለኒ እንታይ ኢሉ ሽዑኡ ኣብ ዓሰብ ንዝነበረ ትሕዝቶ ወይ ድማ መፃርይ ነዳድን ካልኦትን ዘዕነናዮሲ ከም ንምለሶ ንፈልጥ ነርና ኢና ኢሉ በዛዋዛ እዚኣ ክዛዝም ኣብቲ እዋን እቲ መሃነኖም ዝጠፍኦም ናበይ ከም ዝኸዱ ዘይፈልጡ ወይ ድማ ፈፂሞም ዝተረበሹ ሰራዊት ኢትዮጵያ እዮም ነይሮም። ንሱ ድዩ ካልኦት መራክቦም ሒዞም ገሊአን ተታሒዘን ገሊኦም ንየመን ገጾም ከይዶም ሰራዊት ንጅቡቲ ከይዱ 21,000 ሰራዊት ከይዱ። ሕጂ ኣብዚ እዋን እዚ ከምኡ ንኽሓስብ ሕጂ ድሕሪ 30 ገለን ዓመት ተመሊሱ ከምዚ እንግሊዛውያን ዝብልዎ እንድሕር ጌጋ ኩሉ ለባሚ መሊሱ ከምዚ እንግሊዛውያን ዝብልዎ እንድሕር ጌጋ ኩሉ ለባሚ ዝብሎ ክገብሮ ንኽእል ነርና ወይ ድማ ድሕሪ ገለ ዓመት ክንምለስ ኢና ኢሉ ክሓስብ ብዙሕ ዝእመን ኣይኮነን። ነታ ዘረብዎ ግን ሓንቲ ምስላብ ሃገርና ኣላ ትበልዖ ሲኢና ዝቐጠነት ጓልሲ ቀጣን ጓል ኢላ ፈከረት ይባል። ሊንጎ ልቦና ዝመልኦ ምኽርን ፅፉፍ ቪድዮታትን ዝገብር እዩ። ብሓፈሻ ብልፅግናን ኢትዮጵያን ፈቐራ ናቶም ንሓዋሩ ክቕፅል እዩ። ንሕና ከዓ መቸም ኤርትራውያን ንሳቶም ፀጊቦም ክመፁ ኤርትራውያን ድማ
كسعرو ترباريبنا اليوم زولو جن أناس ولا إثيوبيا مسعرون مسلشوا كوين تسمعني زي ودايزي حنسابن حوارون كم زي فتسم كن قبر لنا ጌታቸው ረዳ ለንቀነ ውርደት እንዲገጥሞ ዘሎ እስከኔ ሸይን ስማዩ ራሱ ሰራዊት ምንም አይነት ነገር መፈጸም አይችልም። ኑሜሪካል አድቫንቴጅ የለውም፣ ቴክኖሎጂካል አድቫንቴጅ የለውም። ፕላስ በኔቸሩ የኤርትራ ሰራዊት ፕሬቶሪያን ጋርድ ነው። ፕሬዝዳንት ጠባቂዎቹን ወደ ኢትዮጵያ ልኮ በትኖ ብቻውን አስመራ ጎዳናዎች ላይ በሰላም እኖራለሁ የሚል እምነት የለውም። ሻቢያ ከግብጽ በጣም የተማረው አሪፍ ነገር ካለ በረካሽ የሆነ አጀንዳ ማስፈጸም ነው። ግብጽ ውስጥ ይሄ ሙስሊም ብራ ከምትሪ ወደለኹም እዚ አኒ ብልጽግና አቢ ከሐጉስ ኢሉ ብዙሕ ክግዕር ቀኒዩ ከሪሙን ዘሎ እንዲዩ ሻዕቢያ ብቁፅር ሰራዊት ናይ ሻዕቢያ ሲ ናይ ኤርትራ ማለት እዩ ብቁፅሪ ይኹን ቴክኖሎጂ ዝኾነ ይኹን ፀብለልትነት የብሉን ስለዚ ፕሬዚደንት ኤርትራ ዘሎ ኣስተዋፅኦ ድሩት ክኸውን ዝኽእል ሰራዊት ናይ ኤርትራ ድማ ንፕሬዚደንት ክሕሉ ዝኽእል ብላብላ እዩ ዝብል ዘሎ ትገርመኩም ቁርብ ኣቴንሽን ናይ አብይ ኣሕመድ እንተረኸበ ብልጽግና ድማ ነቲ ብልጽግና ዝበሃል ኣብ ሎንደን ከይዱ ብኣልጀዚራ ቤላ ገይሩ ስለ ዘቃልሖ ንዓዓ ንምክሓስ መንፀፍ ክኾነልከ ንብልጽግና ክብል እዩ ተበጊሱ ዘሎ እጂ ናይዚ ድፍረት ኣብ ልዕሊ ኤርትራ ፍልይ ዝበለ እዩ ግን እቲ ኣጀንዳ ድማ ቀፃሊ እዩ እዚ ከምዚ ኢሉ ተዛሪቡ ኣብይ ኣሕመድ ድማ ድሕርታ ንሱ ንመጀመርያ ኣብ ስቴጅ ምስ መፀ እንታይ ኢልዎ ንመን ኢኻ ትብሎ ነዚ ጌታቸው ረዳ ስምዕዎ አማካሪው አቶ ጌታቸው ረዳ ንብዙሓት ብዘገረመ መንገዲ አጥቂዕዎም አቶ ጌታቸው ረዳ ድማ ትሪር ዝተባሃለ ግብረ መልሲ ሂብዎም ናይ ክልቱ መራሕቲ ምልልስ ኣብ ሓደ መድረኽ ነጠፍቲ ማሕበራዊ መራኸቢታት ብስፍሓት ይቃብልዎ እዮም ዘሎም መበል 75 ዓመት ምስረታ ዩኒቨርሲቲ አዲስ አበባ ቅድሚ ሂደት መዓልታት ኣብ ዝተኻየደ ፎረም ቀዳማይ ሚኒስትር አብይ አሕመድ ሓዊሱ አማካሪው አቶ ጌታቸው ረዳን ካልኦት ሰበስልጣናትን ምሁራት እቲ ዩኒቨርሲቲ ተረኺቦም እዮም ኣብቲ መድረኽ ቀዳማይ ሚኒስትር አብይ መንግስቱም ብተበግሱ ዘካየዶም ዘሎ ስራሓት ልምዓትን ህንፀት ፕሮጀክታትን መስረት ብምግባር እንተብርህ ተሰሚዖም ኣብ መብርሂኡ መንግስቱ ካብ ምሁራት ዘይኮነም ካብ ዓቕምን መደብን መንግስቲ ዝመንጨው ሰፋሕቲ ፕሮጀክታት ልምዓት ይካየዱ ከም ዘለው ይገልጽም እንተኾነ ነቲ መንግስቲ ዘካየዶም ስራሓት ልምዓት ምንቁሻሽ ከም ዝበፅሖም ይገልጾም ብኣብነት ገይሩ እንትገልጽ ድማ መንግስቱ ኣብ ኣዲስ አበባ ዘካየዶም ዘሎ ስራሓት ልምዓት ብዙሓት ሰባት ብርሑቕ ኮይኖም ካልእ ትርጉም ከም ዝህብዎ ይገልጾም እቲ ቀዳማይ ሚኒስትር ከም ኣብነት ዝለዓሎ አቶ ጌታቸው ረዳ ገና በዓል ስልጣን ህወሓት ኣብ ዝነበረሉን ትግራይ ኣብ ዝነበረሉን ግዘም ንህንፀት ልምዓት ከተማ አዲስ አበባ ኣመልኪቶም ዝህቦም ዝነበረ ዝረባታት ብቅኔ ኣዘኻኺሩ እዮም እኒ በዓል ጌታቸው ቀደም ቆልዑ እንተለው ነቲ ኣብ አዲስ አበባ እንገብሮም ስራሕቲ የንቋሽዎ ነይሮም ብልጭልጭዩ ይብልዎ ነይሮም ይኹን እምበር ሕዚ በሲሎም ስለ ዘሎም እቲ ሓቂ ሪኦምሎም ከም ናይ ቀደም ዝሓስቡ ኣይመስለንን እዩ ብምባል ዓብይ ንጌታቸው ብኣሽሙር ኣጥቂዕዎም እነ ጌታቸው ረዳ ድሮ ልጅ እያሉ አዲስ አበባ የሚሰራውን ስራ ብልጭልጭ ነው ይሉ ነበር አሁን ባደጉበት ዘመን እንደዛ የሚያስቡ አይመስለኝም ቢኮዝ ኢንፍራስትራክቸር ብልጭልጭ መሆን አይችልም ሪቨር ማጽዳት እንደዛ መሆን አይችልም ያኔ ምላሽ አያስፈልግም የሚያስፈልገው አሁን በተግባር እያሰፉ መሄድ ነው ያንን ስራና ምሁራን ቀረብ ብለው ማየት ከጀመሩ እንታይ ዝበሃል አላ ኣብዚ ሆሊውድ ይገለ ኢሙሌሽን ሪቹዋል ብልዎ ወይውን ኒ ሓደ ሓያልሲ ከተንበርክኾ ክትክእል ኣለካ ዝበሃል ዘረባ ኣሎ ኣብይ ኣሕመድ ድማ ሓደ ካብቶም ብብዝሒ ዝፀረፎን ዘቆናፀቦን ሰብ እንተነይሩ ጌታቸው ረዳ እዩ ዓበይቲ ስቴጅስ ክገብር ከሎ ቀፃሊ ንጌታቸው ረዳ ሂሚሌሽን ወይ ከዓ ናይ ውርደት ፅምብል እዩ ዝገብረሉ ቀፃሊ ታርጌት እናገበረ ዘዋርዶ ወላ እውን በዓል ፃድቃን ከምኡ ዝብሎም ስለዚ ሂሚሌሽን ሪቹዋል ነቲ ቀደም ዝተገበረሉ ኣብ ዓበይቲ ስቴጅስ እናሃረመ ሕንኡ ይፈዲ እዩ ኦኬ ነቐጥ እንታይ ያጋጥሙ ግርም ይባል ወጸገም ይብሉ ኢንዱስትሪው ጋር ይገናኛሉ ከኢንዱስትሪው ጋር የሚገናኙበት አንዱ መንገድ አዲስ አበባ ሪቨርሳይድ ብሏል ብዙ የእውቀት ጋፕ አለ ታነቡ ታርቃ መንገዲ ዓርሱ ተኻላኺሉም ጌታቸው ናይ ሊትሬቸር ዓቕሙ ተጠቂሙ ኣብ ኢትዮጵያ ዘሎ ፖለቲካዊ ኩነታት በተዘዋወረ መንገዲ ንዓቢ ዝመፀሉን ዘለሉን ፖለቲካዊ ስርዓት ዓፀፌታዊ ምላሽ ብዝመስል መንገዲ ግብረ መልሲ ሂቦም ጌታቸው ኣብ ኢትዮጵያ ክሳብ ሕዚ ሃፀያውነት ኣይተረፈን ዘሎም ኣብ በብብርኩ ዘለው ኣመራርሓ መንግስቲ ሃፀያውያን እዮም ዝበሉ ኮይኖም እዚ ድማ ናብ ካፒታሊዝም ዝዓቢ ፖለቲካዊ ስርዓት እዮም ዘለና እዚ ኣብ ምቕያር ድማ ምሁራት ክትሰርሐለኩም ንመንግስቲ ከይተፀበኹም በዓልኩም እውን ሰርሲርኩም
ክኣትው ዝግብአኩም ብምባልዩ ነጊርዎም ከም መግላልፁ ኣቶ ጌታቸው ረዳ ድማ ሃፃውነት ፖለቲካዊ ኢትዮጵያ ድማ ከም ሕብረተሰብ ሰበስልጣናት ግብሪ ይእክቡሞም ተመሊሶም ነቲ ዝጠመየ ማሕበረሰብ ካብቲ ዝኸፍሎ ግብሪዮም ኣፉ ክመልእዎ ዝፍትኑ ይብል እዚ ድማ እቲ ሕብረተሰብ ባዕሉ ካፒታል ፈጢሮም ባዕሉ ዝኽእለሉን ኣብ ልምዓት ሃገሩን ኣበርክቶን ግቡእን ክገብር ከም ዘሎ ብምግላጽ እንትኽነግናም ሰበስልጣናት ብሰንኪ ንስልጣኖም ዝሪእሉን ዘሽርፍሉን መንገዲ ናይ ገዛኢ ወይ ድማ ሃፅያዊ ስነ ኣእምሮ ስለ ዘሎም ነቲ ንዘመናት ዝመፀናሉ ፖለቲካዊ ከይዲ ምቕያር ከቢድ እዩ ክብልዮም ንቀዳማይ ሚኒስትር ኣብይ ኣሕመድ ብቐጥታ ዝምልከት ዝመስል ግብረ መልሲ ሂቡ ከምቲ ዝፍለጥ ቀዳማይ ሚኒስትር ኣብይ ኣሕመድ ከም ትሪእዎ ዘለኹም መጋበርያ ምግባር ንቡር እዩ እቲ ዘሎ ኩነታት ድማ ካልኦት ኣንጻር ኤርትራ እቲ ኣብ ውሽጦም ዘሎ ፀገም ሸለለይና ክንሓልፎ ንኽእል ኢና ንቐፅል ኣንጻር ኤርትራ ኣታውነት ኣብ ትግራይ ግልፂ ማንም ዝኽሕዶ ይኮነን ርክብ ህዝብን ህዝቢ ይበሃል ርክብ ህዝብን ህዝቢ ተገይሩ ይፈልጥን ኣይግበርን ዘለዉ ሻዕብያ ንትግራይ ከም ሓንቲ ዞባኡ እዩ ዝእዝዛዝ ዘለዉ ሰዓት እዙይ ማለት ከም ሓንቲ ዞቡ ፌደራል መንግስቲ ብስምምዕ ሰላም ፕሪቶሪያ መሰረት እንድሕር ሰሪሕካ ኦልሬዲ መራኸቢ ገመድ ኣለካ እዩ ምስ ኤርትራ እንታይ ዘራኽበለካ ተይልካ ኤርትራ ተኸሊፈ ትግራይ ከጥፍእ ተኸሊፈ ኢሉ ኸርዩ ፀጉዑ ዝሓዘ ኣካል ፋኖ እንታይ ኮይኑ ተሰሊፉ ንምንታይ ኢና ዘየለ ታሪክ ኣምፂና ዘየለ ተኣሽሙ ክንፈጥር ንደሊ ፋኖ እኮ ስምምዕ ሰላም ፕሪቶሪያ ዝሓዝክዎ መሬታት ክወስደለ ይኽእል እዩ ከም ትሪኦ ዘለኹም ናብ ሻዕብያ ዘተኮረ ፕሮፓጋንዳን ፀርፍን ፀልእን ደረት የብሉን ንቐፅል እናሓመሳ ይቕፅልን ድሕሪ ደጊም ንኢሳያስ ኣይንዕገስን ዋጉ ክረክብ ኣለዎ ክብል ሓደ ኢትዮጵያዊ ጀነራል ኣጠንቂቖሎ እቲ ጀነራል ወሲኹ ጉዳይ ትግራይ ብቐንዱ ብስብሓት ነጋን ኢሳያስ ኣፈወርቅን እዩ ዝምራሕ ዘሎ ክብል እውን ወሲኹ ተዛሪቡ ኣሎ ስብሓት ነጋ ካብ ኣሜሪካ ኢሳያስ ኣፈወርቂ ካብ ኤርትራ ብሓደ ኮይኖም ንትግራይ ይመርሕዎ ኣለዉ እቲ ዝግበር ዘሎ ጥምረት ድማ ህዝቢ ሒዙ ዝጠፍእ ሓደገኛ ጥምረት እዩ ክብል እውን እቲ ጀነራል ገሊጹ ተጋዳላይ ሕወሓት ዝነበረን ኣብ ሰራዊት ምክልኻል ኢትዮጵያ ላዕለዋይ ኣዛዝ ዝነበረን ሌተናል ጀነራል ዮሃንስ ገብረ መስቀል ጆን መንጋግ ኢትዮጵያዊ ማዕከን ዜና ኤቢሲ ኣብ ዝገብሮ ቃለ መሕተቱ ናይ ውክልና ውግእ ክስካብ መዓዚና ክንዋጋእ ክብል እውን ሓቲቱ ኣሎ እቲ ጀነራል ኣብ ኢትዮጵያ ዘሎ ንቐፅል ኣብ መወዳእታ እቲ ኩነታት ህወሓት ናበይ ገፁ ይኸይድ ይኸውን እቲ ሓደ ኣገራሚ ዘሎ ለንቀነ ኣገራሚ ግን ዘይኮነኻ እዚ ስምዕዎ ምጥላስ ክጅምር እየ ኣጌንስት ፒኤልኤፍ ቃልሰይ ክጅምር እየ ቁሉዕ ዝኾነ ቃልሲ ማለት እዩ ኣጌንስት ህወሓት ቃልሰይ ቁሉዕ ዝኾነ ቃልሲ ማለት እዩ ህወሓት ክሳብ ሕዚ ዝመፆም ጌጋታት ብልተወደበ ብልሰልጠነ ብመረዳእታ ክቃለሶ እየ ኣንጻር ህወሓት ዝተሰለፉ ኩሎም ሰላማውያን ሓይልታት ናይ ፖለቲካ ውዳበታት ውልቀ ሰባት ልሂቃን ናብ ሓደ ውዳበ መፂኦም ህዝቦም ዘድሕንሉ ዘሳግርሉ ናይ ቃልሲ ፕላትፎርም እውን ክጅምር እየ ብዕሊ ማለት እዩ እዚኣ ከዓ ትጅምር ኣብ ትግራይ ኣብ ባይታ ዓደይ ኮይነ ክጅምር እየ ማለት እዩ ንህወሓት ምጥላስ ክጅምር እየ ኣጌንስት ፒኤልኤፍ ቃል ከም ትሪእዎ ዘለኹም ጋንታ ይቕይር ከም ዘሎ ኢና ንርኢ ዘለና ብርግፅ ህወሓት ዝኣክል ባጀት ስለዘይብሉ ኸውን እዩ ከምቲ ንሱ ዝደልዮ ገዛውቲ ክገዝእ ክሰርሕ መኪና ክገዝእ ኣብ ዝሓለፈ ብብሽክሌታ ኢና ንኸይድ ኣብ ገዛ ክራይ ኢና ንነብር መሬት የብልና ገለ የብልና ስለዚ ንህወሓት ምድጋፍ ብዙሕ ረብሓ የብሉን ብምባል ምስ ብልፅግና እንትኾን ካይደዋፅእ ስለዚ ዓድሙኒ ኣብ ጎንኹም ኣለኹ ምባል እዩ ኣንጻር ህወሓት ክኸውን እዩ ኣንጻር ህወሓት ኮይኑ ህወሓት ከምዚ ገይሮሞ ክሃርምዎ ፈቲኖም ተባሂሉ ድማ ድራማ ክግበር እዩ ሽዑ ንኣዲስ ኣበባ ክውሰድ እዩ ሽዑ ጥዑይ ክዳን ክኽደን እዩ እታ ድራማ ትቕፅል ማለት እዩ መንዴስ ዲስ ኢዝ ቲ ድራማ ናይ ኣብ ኢትዮጵያ ዘሎ ቀፃል ንሪኦ እዩ ዋላ ሓንቲ ፍሉይ ነገር የብሉን anyway this is what it is ንቐፅል ካብኡ ሓንቲ ኣብዚ ዘላ ድማ ክንርኢ ሰላም እንኳዕ ደሓን መጻኹም ዝሕጉዝ ዜና ሒዘ መፅኦ ዘለኹ ተኸታቲልኩም መስዋዕን ኢኹም ብዙሕ ሰብ ተኸታቲልዎ ናይ እዞም ክልተ መንእሰያት ኣሕዋትና ዮናስ ሓጎስ ዓወት ተኽላይ ዝበሃሉ ሕጂ ኣብ ትግራይ ኣለዉ ኣብ መቐለ ድሌቶም ካብ ኤርትራ እዮም መፅኦም ክምለሱ ንስመራ ክምለሱ ትፈልጦ ዓዲ ብጀኮ ካልእ ዓዲ ዘይፈልጦ ናይ ባሕቂ ናብ ወለዶም ናብ ቤተሰቦም ክምለሱ ከም ደሊኦም ዓቢሮም እሞ ሕጂ ልብኻ ትንክፍ ቃለ መጠይቕ ዝገበርዎ ተጋጠሞም ሽግርን እታ ሓንቲ ደልይዋ ከዓ ንዓዶም ክምለሱ ምድላዮም እዩ ማለት እዩ ስለዚ በዚ ኣጋጣሚ እዚ ኣነ እውን በቲ ተገበረ ሓበሬታ ቀንዲ ብዓብዩ ሶሎ ሚድያ ታንኪዩ ስኡ ነዛ ነገር ድፍኣላ ኢሉ ኣራኺበኒ ምስ ናይል ሚድያ ናይል ሓፍትና ኸዘ ናይል ተካይድ ከም ዝምለሱ ኣብ ዝሓፀረ እዋን ከም ዝበልዎ ገባብ ወይ ከዓ በቲ መሰለ
اول كاب حفتنا نايل حفتنا خاب نايل ميديا مالتي نظام حواتنا يوناس حاجوس حوات تايم تكون يا مالتي حدا عنده وضع يكون الإبراز اللي كان كبغاء بس من الفرح لنا اللي شدني لنا حتى منه يخلون ذلك من استيراد كل نجار وانتابين دوائيو دعني كان أنا لو ما تشيلوني عدوني ما تشيلوا اليوم بس في عالتعامل في جديد هذا ما تعامل جديد وما تشيلوا اليوم عدوني اليوم كان عدون سلام كم دلنا تقدر درجات أنا عملت نتائج. شكرا صباك حاجة أبغى خلخي يوناس. بس كباك اوكي ازيا زينا ريغم مالكم داني مس ابناي داني channel لاتكم كيتكم ريوا اقداسيت فيديو انا بقى بزح زي نصرلي نغرات نيرو ابزي ግን እታ good news ክፋላ አበያ ናብ ኤርትራ መምላስ ዝበሃል እቲ መስርሕ ንኤርትራ ክምለስ ዝደሊ ሰብ ዳኒ ምስ ኣወል ፋሲሊቴት ክገብርዎ ብምኻሎም እዚኣ እታ ኣገዳሲት ክፋል ናይታ ቪድዮ እየ ዝብላ ምክንያቱ ንዓይ ከም ጆርጆ ክሪኦ ከለኹ እዞም ክልተ ሰባት ትግራዋይ ወረቐት ስለ ዝነበሮም እዮም ኣብ ኤርትራ ካብ ኤርትራ ከም ተጋሩ ኮይኖም ወፂኦም ኮይኑ ይስምዓኒ ጌጋ እንተለና ኣርሙኒ ማለት ከምቲ ዝበፅሐ ኤርትራ ስግረዶብ ዝወፃ ኣይኮኑ ወፂኦም እዚኦም ናይ ትግራይ ወረቐት እዩ ነይሮም እዮም ዝቕመጡ ነይሮም ስለዚ ተጋሩ ስለ ዝኾኑ እዮም ናብዚ መፅኦም ናብ ትግራይ መፅኦም ግን ኣብ ትግራይ መፅኦም ከዓ ስለ ዘይጠዓሞም ወይ እውን ከምቲ ተወሊዶም ዝዓበይሉ ኤርትራ ኦልሬዲ ከም እዮም ዝብሉ ኣብ ኤርትራ ተወሊዶም ዝዓበዮም ስለዚ እሱ ስለ ዘይጠዓሞም ትግራይ ናብ ኤርትራ ክምለስ ኢና ኢሎም ሕጂ እቲ ብሓፈሻ ናብ ኤርትራ ክምለሱ ከለዉ ከም there's so many things ኣብዚ ዲስከስ ክትገብረሉ ትኽእል ምክንያቱ ኣነ ከም ሰማዕክዎ ጋብ ገለገለ ተጋሩ ኮይኖም ኣብኡ ተወሊዶም ዝዓበዩ ኤርትራውያን ክኾኑ ዕድል ዝሰኣኑ ሰባት ከም ዘለዉ ሰሚዐ ሓደ ሰብ ኣብ ሓደ ዓዲ ተወሊዱ እንተዓብዩ ወላ እውን ዜጋ እንተዘይገበርካዮ ፅቡቅ ዝኾነ ወረቐት ክህልዎ ኣለዎ ባህላ ያኒ እዚ ሕጂ መንግስቲ ኤርትራ ናቱ ኣቃውማን ሕግን ኣለዎ ፀገም ዘለዎ ኣይኮነን ሓደ ሰብ ግን ሓደ ካባቶም ብፍላይ ኣቡ ተጋዳላይ ከም ዝነበረ እዩ ዝነግር ስለዚ ወዲ ተጋዳላይ እንድሕር ኮይኑ ኤርትራዊ ክኸውን አንለስ እንተደልዩ ከተገድዶ ይትኽእል ኒኻ ግን ኤርትራዊ ክኸውን ፀገም ዘሎ ኮይኑ ይስማዓኒ ብዝኾነ እታ ደስ ትብል ክፋልናታ ንዓደይ ክምለስ እየ ዝበለ ክምለሰሉ ዝኽእል መንገዲ ስለተፈጠረ እዚኣ ከም ዓባይ ኮምፕሊመንተሪ እያ ግን ኦቨርኦል ቁርብትለይ ዘይበርሓልኒ ነገራት ግን ኣሎ ስቲል ምስ ዳኒ ክንራኸብ ከለና ኢንዴፕስ ዲስከስ ክንገብሮ ተስፋ ይገብር እታ ቀንዲ ግን ሓደ ሰብ ንዓደይ ክምለስ ደልየ እንድሕር ኣብ ዝብለሉ ከም ኤርትራዊ ማለት እዩ ነቲ መስርሕ ከምዚ ጌርካ ኮሚኒኬት ጌርካ ክፍታሕ ከም ዝኽእል ኢና ኣለና ብዙሓት ክብኹም ተመልስኹም ዘለዉ ነጊሮም ንለው ስለዚ እሱ እቲ ፅቡቅ ክፋልናት እዩ ብዛዕባ እዚኣቶም ግን ቁርብትለይ ቅድሚ ሕጂ እውን ናተይ ሓበሬታ ሂበ ስለ ዝነበርኩ ብዙሕ ብዛዕባኡ ክዛረብ ኣይክእልኒ ካብኡ ንቐፅል ኣብ ካልእ ግዜ ማለት እቲ ዳኒ ካባይ ንላዕሊ ሞር ዕምቆት ሓበሬታ ከም ዘሎ ኣብዚ ጉዳይ ናታቶም መፈሊጡ ኣለኹ ንኤርትራ ክንከይድ ኢና እንድሕር ኢሎም ኤርትራ ክልተ ሰብ ተወሲኾማ ወይ ሰለስተ ሰብ ወሲኾማ ይጥዕማ እምበር ኣይከፍኣልኒ እዩ ዓባይ ሃገር እያ ሚልዮናት ሰባት ክስደድዋ ዝኽእሉ እዮም ዝስደድዋ ዝነበሩ ሃገር እውን እያ ኤርትራውያን ክኾኑ እንተደልዮም ግን ኤርትራውያን እንተኮይኖም ድማ ኣብቲ መንግስቲ ዝግደፍ ጉዳይ እዩ ዲቴይል ናይቲ መንግስቲ ኣካይዳ ኣይፈልጥን እየ ግን ኣነ ናተይ መረዳእታ ስለ ዘለኒ እቲ ናተይ መረዳእታ ከም ተጋሩ ኮይኖም ይነብሩ እንተነይሮም ኣብኡ ከም ተጋሩ ኮይኖም ተመፂኦም ከም ተጋሩ ኮይኖም ድዮም ዝምለሱ ዘሎ ወይስ ከም ኤርትራውያን ስቲል ኣይ ሃቭ ኳስችንስ በት ድሓን ምስ ዳኒ ምሰራኸብና ዝያዳ ንዘራረበሉ ካብኡ ቀፂለ ክሪያ ደልየ ዘለኹ ኣነ ኣብዚኣ ሓንቲ ናይ ልደት መንፈስ ናት ብምክንያት ልደት ከዓኒ ኣስቤዛ ክገብር ወፂ ኣለኹ ባዕለይ ኣስቤዛ ገብር ኣለኹ እዛ ልደት ምስ ሓድሻ ዓመት ዳርጋ ተቐራረቢት ስለ ዝኾነት ዚያራሲ ከምዚ ድሞት ኮይና ትስምዓና ዓይኒ ከም ክሪያ ከለኹ ማለት እዩ ምክንያቱ ክልተ በዓል ይኮነና ዘሎ ኣስቤዛ ሕስብ ኣሎ ሎሚ ሕስብ ኣሎ ኣገርመካ ኪሎ ዝሓሰብካ 4 ኪሎ ገለ ነገርካ ሕሰበ ሕስብ ዓሲር ብፅቡቅ ከይዳ ኣሎ እጂ ዋላ ራዋን ዓመት መቸም ኣነ ኣብ ዝኾነ ይኹን ኣውደ ዓመት ወይ እውን ብሓፈሻ ብዛዕባ ኤርትራ እታ ደስ ትብለኒ ክፋል ቪድዮ ካብቲ ጎደናታት ናይ ኣስመራ ድመፅእ ቪድዮታት ካብ ጎደናታት ናይ ኤርትራ ኣስመራ ጥራይ ዘይኮነስ ካብ ጎደናታት ምስ ትሪል ህዝቢ ዝግበር ናይ ስቤዛ ዲኑ መናብሮ ደስ ዝብለኒ ቪድዮ እንተሎሲ እዩ ንዓይ ደስ ዝብለኒ ካብ ህዝቢ ኤርትራ ኣብ ኤርትራ ዝቕመጥ እናተዛረበ ዝቕዳሕ ቪድዮታት እሱ እዩ ደስ ዝብለኒ ከም ትሪእዎ ዘለኹም ድማ ርሑስ በዓል ልደት ደጊማ ክብል ይደሊ
ናይ ልደት መንፈስ ግን ዋዛውን ክንስሕቕ ስለ ዘለኩም እስከ ስምዑ ላይ ኣብዚ ኣነ ኢየሱስ ክርስቶስ ኣይቕበሎን ይብለካ ኣሎ ምክንያቱ ኣብ ንስኻ ብውልቅኻ ኮ ትግራዋይ ኮይነሲ ናይ ኢየሱስ ኣማኒ ክኾነ ይክእል ዋይ ኢየሱስ ክርስቶስ ኣብ ትግራውነት እያምን ከምዛ ትሪእዋ ዘለኹም እያ እታ ጉዳይ በቃ ኣንሕና ሕጂ ሓደ ነገር በሪሂልና ኣሎ ኣግኣዝያን ጉዳዮም ምስ ኣምላኽ ገዲፍና ኣለና ምስ ኢየሱስ ይተቐንድናቶም ፀገም ምክንያቱ ኢየሱስ ክርስቶስ ትግራዋይ ስለ ዘይኮነ ኣብ ትግራውነት ስለ ዘይኣምን ኣብ ኣምላኽ ኣይንኣምን ኢና እዩ ዝብል ዘሎ ስለዚ ጉዳይካ ምስ ኣምላኽ ገዲፍናካ ኣለና ምን ኢና ወኬ ንብሎ ትግራይ ካባና እኒኦ እቲ ጉዳይካ ካባና ወፃኢ ናብ ኣባጅጎ ኣስጊርናካ ኣለና ከምዛ ትሪእዋ ዘለኹም እያ እታ ጉዳይ ክስሕቁ ኢለ እየ ገይረ እንታይ ትብሎ ነዚ ሕጂ ኢየሱስ ክርስቶስ ትግራዋይ ስለ ዘይኮነ ኣነ ኣብ ክርስትና ኣይኣምን እየ ዝብል ዘሎ እዚ ሕጂ ውሕድን ብዙሑን ብዛዕባ ኤርትራ ክዛረብ ዝሓገይን ዝኸረመን እዩ ዝኾነ እዞም ሰባት እዚኣቶም ፅላለናቶም ደረት ዝሓለፈ ምዃኑ ኢና ንርኢ ዘለና ብዝኾነ ናይ ሎሚ ኣርእስቲ ኣብዚ ክንውዲ ኢና ርሑስ ቅንያት ናይ በዓል ልደት ይግበረልኩም ኩልኻትኩም ነዚ ስራሕና ትሕግዙን ተተባብዑን ካብ ልቢ ነመስግነኩም ላይክ ምግባር ሼር ምግባር ርኢቶኹምን ሓሳብኩም ግደፍ እናበልና ብዛ ሓንቲ ባህላዊት ደርፊ ክገድፈኩም ታንክ ዩ ቨሪ ማች